زيو مهارنكسو زيو مهارنكسو زيو مهارنكسو زيو مهارنكسو زيو مهارنكسو زيو مهارنكسو سجون أبي كسيس بتصلتك قدست ذهبت معكم بزمت خير في النفس قدس كما شرحت تاعكم أنت جزتنا مريم حرنا خصوصا الأساسكم أمسكرين لكم هنا. كويتنا أملاخنا مدحنا يسكو عدو كويتنا أملاخنا مدحنا يسكرسوس مقول حنا يسوس كرسوس لمن كل سعان نزل على معلم أمين وأملاك كم سالخ محرني كم تعبيرها وسايد مسك وسايد صبيك عصبني كم حتى ونسرنا أنا وسايد فلت اللهم حتى كل جزء كل ما يبزر وخاص صادق خدها نصون كاتر كبسانا أنا خاطر بدلكم أبكر مخا كي جور كنا بابسات ولد كنا كاب حتى تنستني إنه أنا حق أوش خاطر اللي أبون تمهرني من تصرف في سمزات بس أريد أفعل صنع منفس كاوش حدث كابوس كاي دربين نقدس منفس كاي تقدفني حاجوس مرحن ثاني ترك على كل يا قويته أفهم مسكان خنا قرص خنا فريق فات مش كان زي كنا مقرب كل كان ري كم سنة مسواتي بمسوات بحكوا لك أي شو عم نسوي هذا حوار بالكاية مسكان أنا ابن ولد منفس كل سنزل علم أمين إذا سعزي آمن بارس قوي تعيس كرسي سم قبر المنفس أنت ساعات معلتنيا كم وندك أسام سالمة سلز خونت كم ود أتا جزي عدم سبت قصر كرم نفسه كف صلاة ساعات نايزوت صلاة قصل صلاة جزي دك أس نكرسات نقصين أم لغين مسكان أقرب له حتى يعطيني خاد قال لك علم منه مزمور داوود 130 أبغاش تسفى 131 أبيكش ولدة تنسأه 130 كلتن أدينا إلسابيت 133 هيوت حدقو
134 أمانيኤل يوهانس 137 رحاس ولدو 141 أبي كش تسفم 142 أبي غش ولدة تنساه 146 أدينا إلسابيت 147 هيوت حدقو 148 ترحاس ولدو وانجيل لوكاس أبي كش ولدة تنساه ቅዱስ እግዚአብሔር ጸባኦት ፍጹም ሙሉእ ሰማያቶም ምድረ ቅዱሳት ስብሐቲከ ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ጻድቕ ንኣምላኽ ዝፈርሕ ምጽናዕ እስራኤልን ጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ኣመስገነ። ኦ ጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባሪኻ ብሰላም ተፋንዎ ኢኻ በለ። ምስጋና ንእግዚአብሔር ኣምላኽ ይኹን ኣሜን። ኣብ ክርስቶስ ኣምላኽና ምስ ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና ኣሜን። ኣዴና ኤልሳቤጥ ክፍልታት ጸሎት እንሆ ቅድሚ ትቕኑዕ ፈራዲ اوكي صبوا على حج الدين ما بين لو تخستاي مصنكو يسمع على حج وقت زنباب قنا يمص على ينزلوا سئلتنا انت اش مطرا يذلن انت خوينين اوكي كاباي شراي قبركون اوكي كاباخنا كنا نغني لنا دينا ما خنا ببدي حجي ابيلو شو ما عندك توعكم رسيكمني انت هنا لا يثرين اي ما تنزل ክፍልታት ጸሎት እንሆ ኣብ ቅድሚ ትቕኑዕ ፈራዲ ክቐውም ተዳልየ ኣለኹ። እታ ምግጋይ ዝሓለፈ ዕድመይ ንኹነኔን ፍርድን ብቑስረ ዝኾነ ብብዙሕ ኃጢአተይ ርዕድ እንቅጥቀጥን ኣለኹ። ግን ከነፍሰ ገና መሬት ነብሪ ከባለኹ ዝተነስሒ ምክንያቱ መሬት ኣብ መቃብር ኣይወድሶን እዩ ሞት ከዓ ዝክሮ የልቦን እሞ ኣብ ገሃነም ዘመስግኖ የልቦን እሞ ካብ ድቃስ ዝኺ ተንሲኺ ናብ መድሓኒኺ ብንስሓ ሓረንን ኣድሕነፀኒ ንኣብ ንወልድ እንታይ ጉዱ ቅፅል ዶ ኣላ قصل መዋዕል ሰብ ዘይውዳእ ዝዓለም እዚ ከዓ ንዘለዓለም ዝነብር እንተዝኸውን ነፍሰይ ንጹር ዝኾነ ምክንያት መሃለወክ ነይሩ። ግን ከትጽይፍ ዝኾነ ተግባራት ግን ትሕማቕ እከይከን ኣብ ቅድሚ እቲ ሓቀኛ ፈራዲ ምዝቕላዕ ኣብ ዓራት ሓጢአት ተሰጢሕኺ ኣብቲ ሸለልተኛን ከዳዕን ስጋ ክኸለኽ እንታይ እዩ ትትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርህ መንበር ፍርድኻ እስንብድ ነቲ ዘለዓለማዊ ፍርድኻ እንብርከኽ በቲ መለኮታዊ ነፀብራቕ ብርሃንካ እንክትከት ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይጉዱስ ዝኾንኩ ናይቲ ተቐባል ቀረፅ
أبنت موسى أفلبي نوقعه وأملاك أنا جبنني أيام يقرب للي إبلع له لومن كل ساعة نزل علم آمين ونسيت رنجل نبار ياخد قلت بصلاة رديت زرقحي نتعب حلناي كم معبل زقمت الكفى حسابات كبير فقيو نتحممت نفسي بغنت النتعزي حلواتات في والمو نبصلت من حنا بقسيا مخنياتو نسخ علي تنحرت من علي تادن يخي أدفل فالي وات نقسين أملاخين ويتا يسوع كريستوس تسفاي إخي وقويتا بزالي تزيان عمو بزي حتيات كن حدر حلونا أو أملاك أبوتاتنا نسخا بروخيخا برغت كازي بزحيو قدسم كاون نزل عالم كبر زمر أيو أمين وقويتا كم تابقات وكلنا يزلنا محردكا خمت غنا لنا عين تقولنا عغايت بيالوها نسخا أبوان مقبتو بم أو أملاكنا المدحنان أو تسفاق الله وسنات ندرس معنا وقويتا نسخا كابزي عليت زي نزل عالم تدحننا تعقبنا أمين وقويتا بروخيخا مو حقنا تكارد عني أوجيتا بروخي خام وكبر خبر هاللي أوجيتا محرت كان زل عالم ينبر أوجيتا نعين تكبار إدكا كبولدنا ولدنا معقبي يشلز خون كعيتن سجني أوجيتا نسخة نعقاب بدي لأيامه محرن النفس يدحنا النولكوس اللي أوجيتا أبغاتو كلا اللي ما عدحنا نفقر كجبر كأمهرني نسخة أملا كيف الفالي وتقاب برهان كاد ما إنا برهان نرئي محرت كان أبتم زفلتها كبرها خا نابكونا عتل بتمصا صقان برختن مسغانان بحقي ناتكا ايمو او قدم عالم زنبركان نزل عالم تنبر زلخان ابون ودن منفس قدسن عغا مسغانان وداسيان جرماني قبا لو من كل ساعه نزل عالم امين اولو الغويتا باغام امان اسمكا مزمارن سنا يمو حقنتكا محرتكا بتصصب حقنتكا دما ليت ازنتو وداسي سلس قدوس እግዚአብሔር ቅዱስ ኃያል ቅዱስ ያው ዘይመውት ካብ ቅዱስን ማርያም ተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት አብየራን ተጠምቃ ብለለ መስቀል መንታና ተሰቅለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት አብሳልሳይ ማዓቲ ከሞታት ተንሰ ምስጋና ናብ ሰማይ ዛዕረገ ኣብ የማን አቦት ተቀመጠ ኣብ ያውንም ታን ፈርከም በሐዲስ ከመጽዮ ጎይታ መሐረና ምስጋና ንአቦን ወድን መንፈስ ቅዱስን ለምን ቅዱስ አን ዘላለም ዓለም አሜን ወልስሉስ ቅዱስ መሐረና ወስሉስ ቅዱስ መሐረና ወስሉስ ቅዱስ መሐረና ጎይታ ኃጢአትና ሐደገልና ጎይታ በደልና ይጸብጽበልና ጎይታ አበሳና ይቅረበለልና ጎይታ ንሕሙማት ዝኻብ ፀሐይም መምንት ተቅዱስ ስምካል ካፈውሰም ጎይታ ነቶም ዝመቱ አቦታትና ነዴታትና ነሕዋትና ነሓትና ከአነብሶም ዓርፍ ካብ ኃጢአት ንጽዝኾን ጎይታ ርዳአና ልማናና ከዓ ተቀበለልና كبرين مسكان بفصم معرقن قدسنا نعخا يقبا امين وقويتا محرنا وقويتا محرنا وقويتا بارخنا كم زلنا بلنا كان مسكنكا وقعات قبرنا سمايات كنبر ربنا سمكا يقدس من استغات مسا فقد كاهم تاب سمايكم دما مدريكم على سجرانا لمحرنا نان بدلنا فاطمنا ورحمنا مسلم حيان كبرنا على وجد يا مريم نحن نشتغل على صلاة خلينا نعمل شجاعون هذا جاء يتوقع ويتصل والسلام عليكم صغير كمان السيف اختيري فركر سخون بروخيو او ملتا تصقا يا بهير مساخيو او في السيتي داسي بالكي حتياتنا اخسر يلنا نافتو ودخي يسوس كريستوس من تانا محرت لمن لنا امين مسيح الشيء انتهى مسكانة قدست دنقل مريم هراي قدست من الأخصى اسمع له يسمع له واسمع له ايش قدست من تتسقى كل جزية دنقل خونكي ولادي تعملاخ عد خريستوس سلام بلك نبلكي من انتي حاتياتنا تحرقلنا نفقر ودخي صولتنا عرقلنا نحقኛ ብርሃን ኢየሱስ ክርስቶስ አምላክና ዝወለድክልና ቅድስት ድንግል ሰላም ንብለኪ ንኃጢአት ነፍስና ሓዲቡ ከም ምሕረትና ናብ ጎይታ ለምንልና ቅድስት ድንግል ማርያም ወላዲት አምላክ ንዘርኢ ሰብ እምንቲ
أمالاديت ناب ودخي يسوس كريستوس بحدقات حاتيات كتساقونا لمن لنا وناي حق نقست دنقل سلام نبلكي او أمانيئل أملاحنا زولد كلنا قرعات زرعنا سلامتا يغربلكي او دنقل بقويتانا يسوس كريستوس لتأمنت أمالاديت حاتياتنا من انتق حدقلنا تذكرنا توزلة هيمانوت أمانيئل يوحنس او عند حقنا برهان نخبركي او قدست دنقل ولاريت أملاخ مدحنا عالم سلاز ولد كلنا متي وخطأ لنفسنا سدن حالنا نمسكنكي او قيتانا نقصنا مدحانينا يسوس كريستوس كبرينا عخا يخون نسخة نهوايات موقوسهم نسماعتات أخليلهم نسعدكان إلالتهم نبيت خريستيان صنعاتان حاتيات حدقت بحادث ملكوت الثالوث قدس نبسر نسجدلون نخبرون او قيتا محارنا او قيتا محارنا او قيتا بارخنا آمين آمين عليك تسمع لنا كرهاس والدو نهيمانوت صلوت نهيمانوت صلوت كله بزحازي سماين مدرن زرقن زيرقن زفتري بحد أملاق إسكابهر أب نأمن بحد قيتا إيسوس كريستوس عالم كي تفتري مسعو كله زخاني ولد وهدون نأمن كبرهان زترخب برهان كب حق إني أملاق زترخب حق إني أملاق زتولد أمبر فطر زي كوني بملكوتو مسعب معر زخاني كل بقو زتفتري بزي كؤقنا أبزي مدري زلو يكون ويس أب سماي منم زتفتري يلبون منتنا منتسب منت دحنتنا أب سماي زورد منفس قدوس كاب قدست دنقل مريم سقال بسي سب كوني دما بزبنب بنت ألاوي بلاطوس منتنا تسغلي مكرا مسقل تقبلي موتي تقبري أب قدوسان مصحفتي كم تصحفي أما بسالساي معلتي كموتان تفلي تنسئي بخبرينا بسماي عرقي أبي ما نبو تقمتي كم بحدش نهيوان نموتان كفرد خبري كمجسيو لمنقستو وين مودعتا يقولون بيتا محوي بزخوني كباب سرطي منفس قدوس نأمن مسعبن ولدن سقدلون لمسكنون بنبياتن زتنقرئيو لعلو خلوني حواريات قبعي زخونت بحانت قدست بتا كريستيان نأمن حاتيات نمستراي بحانت تنكتون نأمن تنسعي موتان نزال عالم زملص هيوتن تصفان قبر وقيتا حد صلتنا سمعتا حاتياتنا حدقنا آمين كبرن كريا لايسون كريا لايسون كريا لايسون كريا لايسون كريا لايسون كريا كريا لايسون لايسون كريا لايسون كريا لايسون كريالايسون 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 كريا لايسون كريا لايسون كريا لايسون كريا لايسون كريا لايسون كريا كريا لايسون لايسون كريا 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 لايسون لايسون كريا لايسون كريا كريا لايسون لايسون كريا لايسون كريا لايسون لايسون كريا لايسون كريا كريا لايسون لايسون كريا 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 كريا لايسون لايسون كريا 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 كريا لايسون لايسون كريا لايسون كريا لايسون كريا لايسون كريا لايسون كريا كريا لايسون لايسون كريا لايسون كريا لايسون كريا لايسون كريالايسون يوت حدقو قدوس قدوس
እሺ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርካ ብልግስናካ ሙላዓት እየን ንኩሉ እትመልኽ እግዚአብሔር አቦ መሓረና ጎይታ ሰራዊት አምላኽ ሓይልታት ምስጋና ኩን ምክንያቱ ኣብ ግዜ ሽግርናን ጭንቅናን ብዘካኻ ረዳእ የብልናን አምላኽ ኣባና ሕደር ንበደልና ቅሬታ ምሕረት ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰርሐናዮ ስውር ግሁድን ዝኾነ ሓጢኣትና ምእንትቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦጌታ ይቅር በለልና ኦጌታ ከም ምሕረትካ ዳ እምበር ከም ብዙሕ ሓጢኣትና ኣይኹን ብቕዓት ግበረና ብስጋን ከምዚ ኢልና ክንፅሊ ኣብ በከመ ምሕረትከ አምላክነ ዋኮበከ ማበሳነ በከመ ምሕረትከ አምላክነ ዋኮበከመ አበሳነ በከመ ምሕረትከ አምላክነ ዋኮበከመ አበሳነ ብቕዓት ግበረና ብምስጋና ከምዚ ኢልና ክንፅሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንትገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ወዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀዋት ጎይታ ሰራዊት ሰላም ለክለኹ ንስኸ ከዓ ንስ ብርክቲ ኢኺ ፍረ ከርስኹም ብሩኽ እዩ ኦምልተ ፀጋ እግዚኣብሔር ምሳኺ እዩ ኦፍስቲ ደስ ይበልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንስሓ ጸሎት ወጌታ ኣብ ቅድሚኻ ብተግባር ይኹን ብቃል ብሓሳብ ይኹን ብኩሉ ህዋሳትና ዝሓጣናዮ ንስኻ ርህሩህን መፍቀር ሰብን ስለ ዝኾንካ ምንቲ ቅዱስ ስምካ ኢልካ ተዓረቀናን ሕደገልናን ኦ ኣምላኽ ንሰላም ክንሓድር ሰላማዊ ለይቲ ሃበና በዛ ሜሪቃስ ግዜና ካብ ኩሉ ጥንቀት ናፃ ግበረና ካብ ኩሉ ክፍኣት ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣኽካ ለኣኸልና ብፀጋኻን ብርህራይኻን እቲ መፍቀር ሰብ ዝኾነ ሓደ ወድኻ ጎይታና መድሓኒና ኢየሱስ ክርስቶስን እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ብዝኾነ ዋሃቢ ህይወት መንፈስ ቅዱስን ምስጋናን ይግባእካ ሕጂ ንዘለዓለም ዓለም ኣሜን ድሕሪ ነፍሲ ወከፍ ሰዓት ፅለ ጸሎት ወጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብክብረት ዝገደልካ ክርስቶስ እሙን ኣምላኽና በዓል ነዊት ትዕግስትን ብዙሕ ምሕረትን ሰናያት ተመላእኻን ድሕሩዕ ነቶም ኣነ ዝቐዳማይም ሓጢአተኛታትን ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር ሞት ዘይትደሊ ምእንቲ ፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማንና ትቐበል ህይወትና ቃናዕልና ትእዛዛትካ ክንክብር ምርሓና መንፈስና ቀድስ ስጋናን ሓሳባትናን ኣንፅህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቅያት ልቢ ንድኣና ብህልውናኦም ከነቆ ብቅዱሳን መላእክትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ንበፅሕ ኣድለና ንስኻ ንዘለኣለም ብሩኽ ኢኻ ኣሜን ብምስጋና ከምዚ ኢልና ክንፅሊ ብቕዓት ግበረና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደይ እግዚኣብሔር ፅዋት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰርየልና ናብ ፈቲ ወድኻ
ኢየሱስ ክርስቶስ ምእንታና ምሕረት ለምንልና አሜን። ክሳብ ሰዓት እዚ ብድሓነ ሰላም አቂቡ ኣብዚ ናይ ሰሉስ ጸሎተ ሰትክን ትምህርቲ ምስጢራተ ቤተ ክርስቲያንን ክንሳተፍ ቅዱስ ፈቃዱ ስለ ዝኾነልና ፈጣሪና አምላከ ቅዱሳን ናይ ባህሪ ምስጋና ይብፅሓዮ። ሎሚ ቁሩብ ናይ ቴክኒክ ጌጋ ጌርና ተጋጊናኩም ፀኒሕና ቅሬታ ብፍላይቶም ኣብ ደገ ክትፅበዩ ዝፀናሕኩም ዘየስተውዓልናሉ ንእሽተይ ጌጋ ስለ ዝነበረ ነዊሕ ግዜ ኣብ ደገ ጠጠው ኢልኩም ቅሬታ ሓትት ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለው ራህዋ ሰላም ቅሳነት ይሃቦም ኣብ ቤት ማእሰርቲ ንዘለው ሙፃሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ንኩላህና ከዓ ዘስተውዕሉ ኣእምሮ ሂቡ መወዳእታና የፀብቀልና። ከም ፈቃድ እግዚአብሔር ሎሚ እንሪኦ ስልጣነ ክህነት ዝብል እዩ። እግዚአብሔር ንሓደ ሰብ መዝነት ኣገልግሎት ጥራይ ዘይኮነ ነቲ ዝተዋህቦ መዝነት ዘተግብረሉ ስልጣን ድማ ይህቦ እዩ። አገልግሎት ክሰርዕን አገልገልቲ ክሸይምን ካብ ዝጀመረሉ ዘመን ጀሚሩ ስልጣን ይህብ ነበረ። ንሙሴ ናብ እስራኤላውያን ፈርዖን ክልእኮ ከሎ ናብ እግዚአብሔርን ናብ ጸላእቲ እስራኤልን ዝቐንዐ ድርብ ስልጣን ሃቦ እዩ። ኣብ ዝሓለፈ ግዜና እንታይ ኢና ኢልና ነርና አንቢብናዮ ክንመጽእ እሞ ጽሙቕ ብዝበለ ናብቲ ቀንዲ ርእስቲ ክንሓልፍ ተሰማሚዕና ቶም ዝነበርኩም ከምኡ ጌርና አንቢብናዮ መጺና ክንከውን ተስፋ ገብር። ስለዚ እቲ ናይ ሓዲስ ኪዳን ስልጣን ካብ ዝፈልዮ ኣብ ዝሓለፈ ግዜና ናይ ብሉይ ኪዳን ስልጣነ ክህነት ናይ ምምራቕ ናይ ምብራኽ እንደዘይኮይኑ ናይ ምፍታሕን ናይ ምእሳርን ስልጣን ኣይነበሮን ናይ ሓዲስ ኪዳን ክህነት በዚ ፍለ ካልኣይ ናይ ብሉይ ኪዳን ዘቕርብዎ ዝነበሩ መስዋእቲ እንስሳ መስዋእቲ እኽሊ እዩ። ናይ ሓዲስ ኪዳን መስዋእቲ ግን ነቲ ኩሉ መስዋእትታት ዝተክአ መስዋእቲ ጎይታ ኢየሱስ ክርስቶስ ስጋን ደምን ናይ ጎይታ ጥራይ ምዃኑ ኣብ ዝሓለፈ ርኢና ማለት እዩ። ስለዚ ከም ኣርእስቲ ስልጣነ ክህነት ዝብል ቀዳማይ ኣብ ልዕሊ ኣሮን ብኡ ገይሩን ኣብ ልዕሊ እስራኤል ካልኣይ ኣብ ልዕሊ ፈርዖንን ግብፅን ካልኦት ጸላእትን እዚ የጠቃልል ኢሉ ከመይ እዩ ኣብ ልዕሊ ኣሮን ብኡ ገይሩን ኣብ ልዕሊ እስራኤል ኢሉ ኣሮን ኣፍ ይኾነካ ንስኻ ድማ ከም ኣምላኽ ትኾኑ እዚ እቲ ናይ እግዚአብሔር ኣሰራርሓ መለኮታዊ ኣሰራርሓ እዩ ከም ኣምላኽ ትኾኑ። ምክንያቱ እግዚአብሔር ብሙሴ ገይሩ ይዛረብ መልእኽቲ እግዚአብሔር ከዓ ብሙሴ ገይሩ ናብ ኣሮን ይመጽእ እዩ። ስለዚ ኣሮን ኣፍ ይኾነካ ንስኻ ድማ ከም ኣምላኽ ትኾኑ ቃል ኣምላኽ ተኣነ ዝነገርኩኻ ልክዕ ከምቲ ዝነገርኩኻ ጌርካ ናብ ኣሮን ተብፅሖ ብኣሮን ከዓ ብምሉእ ስልጣነ ክህነት ኣብ ልዕሊ ፈርዖንን ግብፅን ካልኦት ጸላእትን ድማ ረአ ኣነ ንፈርዖን ከም ኣምላኽ ገበርኩኻ ኣሮን ሓውካ ድማ ነቢይኻ ይኹን። ስለዚ ኣብ ቅድሚ ፈርዖን ቀሪቡ ንእስራኤል ኣይሰድድ ንኣምላኽ ኣይፈልጥ ክብል ከሎ ልክዕ ቤት እግዚአብሔር ዝሃቦ ስልጣን እዚ ማይ ደም ይኹን ክብሎ ከሎ ከመ ቅጽበተ ዓይኒ ደም ይኸውን። ቃል ፍጡር ቃል ፈርዖን ኣይኮነን እንታይ ደኣ እግዚአብሔር በኣፍ ሙሴ ገይሩ ይዛረብ ስለ ዝነበረ እዩ። እንደገና ኣሮን በዲለ ናብ ኣምላኽ ለምኑለይ ኢሉ ክውከሶም ከሎ እዚ ደም ዝጸንሐ ናብ ጽሩይ ማይ ይኹን ኢሉ ክዛረብ ከሎ እዚ ስልጣን እዚ ናይ ፍጡር ስልጣን ኣይኮነን። ምክንያቱ በለ ኾነ ከዓ ዝብል ናይ እግዚአብሔር ስልጣን ጥራይ እዩ። እንታይ እዩ እቲ እግዚአብሔር ብሙሴ ገይሩ ይዛረብ ስለ ዝነበረ እምበር እቲ ቃል
ናይ ሙሴ ቃል ከምኡ ክገብር ስልጣን የብሉን ማለት እግዚአብሔር ንሙሴ ከም አምላኽ ገበርኩኻ ክብሎ ከሎ ካብ ሰብ ናብ አምላኽ ለዊጥዎ ዘይኮነስ ካብቲ ናይ አምላኽ ስልጣኑ ከም ዝሃቦ ዘመልክት እዩ ሙሴ ነዚ ዝተዋህቦ ስልጣን ንምህናፅ ቤተ እስራኤልን ንምፍራስ ጸላእቲ እስራኤልን ይጥቀመሉ ማለት ስለዚ ንምፍራት ብእምነቶም ቀረባ እንተዳ ነይሮም እቲ ንምፍራስ ዝብሎ ከዓ ኩሉ ክሕደትን ኩሉ ዓመፃን ንምፍራስ ይጥቀመሉ ነይሩ نبحر إرترا زخفل قلصم እግዚአብሔርي እንተኾነ ሙሴ ኢሉ ዘርጊሑ ነቲ ባሕሪ ብበትሪ ክወቅዖ አዘዘ ስለዚ ምስጢራት ንብሎ ዘለና ሁሉ ግዜ በቲ ዝርአ ነገር ዘይርአ ሓይሊ ዘይርአ ምስጢር ዘይርአ ጸጋ ዘይርአ ፍርዲ ዘይርአ ውሳኔ አምላኽ ስለዝውሰን ስለዚ ነቲ ዝውስን ሓይሊ እኳ እንደዘይረአናዮ ነቲ ዝውስን ውፅኢት ናይቲ ውሳኔ ከዓ ስለዝንሪኦ ነዚኦም ምስጢር ዝብልዎ አቦታትና ማለት ስለዚ ንኢድን አፍን ኩለንትናን ናይ ሙሴ ክጥቀመሉ ስለዝመረፀ ስልጣኑ ንሙሴ ከፈሎ ዘጸአት 14 12 25 ንሰራዊት አማሌቅ ክወቅዖ እግዚአብሔር እኳን ዝወቅዖ እግዚአብሔር እኳን እንተኾነ መልዓልን ምውራድን ናይ አዳው ሙሴ ግና ኣብ ስዕረትን ዓወትን ህዝቢ እስራኤል ቀጥታዊ ጽልዋ ነበሩ ምናልባት እቲ ምዕራፋት አንቢብናዮ መጽና ክንከውን ተስፋ ገብር ኢያሱ ኣብ ዓውደ ኺናት ይዘሎ ብዚ ምዕራፍ ዘለናዮ ምዕራፍ ዘጸአት 17 ኢያሱ ኣብ ዓውደ ኺናት ይዘሎ ሙሴ ከዓ ንጸሎት ኣብ እምባሲና ይዘሎ ብስጋ ፈጺሞም ክራኸቡ ተጻዊዖም ክሳምዑን ኣይክእሉን ግን የዳው ሙሴ ረብሪበን ክዕጸፋ ከለዋ ኢያሱ ይሰዓር ነይሩ የዳው ሙሴ ንጸሎት ክዝርግሓ ከለዋ ከዓ ኢያሱ ይዕወት ነይሩ ስለዚ ብቅልጽምና ኢና ብሓይልና ኢና ከይብሉ እቲ ዘይርአ ረድኤት አምላኽ ምስኣቶም ከም ዘሎ ፈሊጦም ከይምክሑ ምእንቲ በቲ ዝገበርዎ ዓወት ከይምክሑ እግዚአብሔር ረዲእና ኢሎም ናብ እግዚአብሔር ክእመኑ ምእንቲ እግዚአብሔር ከም ዝገበረ ኢድ ሙሴ ክዕጸፋ ከለዋ ኢያሱ ይሰዓር ኢድ ሙሴ ክዝራሕ ከላ ከዓ ኢያሱን ሰራዊትን ይቐንዑ ወይ ዕወት ነበረ እግዚአብሔር ከገልግልዎ ንዝሓረዮም ሰባት ስልጣኑ ዝህበሉ ምኽንያት ቀዳማይ መዓይቱ ምእንቲ ክገብሮም ካልኣይ ሓድነትን ምክብባርን ምእንቲ ክፈጥር ሳልሳይ ህላውነቱ ምእንቲ ከረጋግጽ ስለዚ እግዚአብሔር ናይ ንግስነት ጸጋ ናይ ነቢይነት ጸጋ ናይ ክህነት ጸጋ ካልኦት ጸጋታቱን ክህብ ከሎ ንምንታይ ዝህብ ክንነየተሉ ክንጎይተተሉ ክንገዝኣሉ ክንበልዓሉ ክንሰትየሉ ነዛ ኣይኮነን ዝኾነ ጸጋ ዘይብሉ ሰብ የለን እግዚአብሔር ጸጋ ክህብ ከሎ ግን ቀዳማይ መዓይቱ ምእንቲ ክገብሮም እግዚአብሔር መዓይቱ ምእንቲ ክገብረና ካልኣይ ሓድነትን ምክብባርን ምእንቲ ክፈጥር ሳልሳይ ከዓ ህላውነቱ ምእንቲ ከረጋግጽ እግዚአብሔር ስልጣን ዝህቦ ነዘን ሰለስተ ነገራት የን ስለዚ እቶም መጽሐፍ ዝሓድና ኣብቲ መጽሐፍና ተመሊስና ክንሪኦ ንኽእል ኢና እቶም መጽሐፍ ዝሓዝና ግን ክሳብ እቲ መጽሐፍ ንረኽቦ ኖት እንዳሓዝና ክንከይድ ጽቡቕ ነገር እዩ እግዚአብሔር ንባሮቱ ስልጣን ክህብ ከሎ ድማ ድርብ ስልጣን ዝህብ እግዚአብሔር ንባሮቱ ስልጣን ክህብ ከሎ ድርብ ስልጣን ይዝህብ እንታይ ማለት እዩ ድርብ ስልጣን ናይ ምፍራስን ምህናፅን ናይ ምንቃልን ምትካልን ናይ ምእሳርን ምፍታሕን ብሓንሳብ ንርአየን እግዚአብሔር ንባሮቱ ስልጣን ክህብ ከሎ ናይ ምፍራስን ምህናፅን ምክንያቱ ከየፍረስካ ክህነፅ ኣይከኣልን ኣብ ልቢ ምእመናን ክሕደት እንተደኣ ሃልዩ መጀመርያ እቲ ክሕደት እዩ ዝምሖ ሰይጣን ከዓ ልክዕ ከሙ ሰይጣን ከዓ ብኣንጻሩ ከየፍረሰ ነቲ ናይ እግዚአብሔር ዘበለ ከይኣለየ ናቱ ከምፅእ ኣይክእልን ምክንያቱ ነዴና ሄዋንሲ እቲ እግዚአብሔር ዝበለኩም ቅኑዕ ኣይኮነን ኣይጠቕመኩምን እዩ ንዕኡ መጀመርያ ደርቢ እዮ ኢሉ ናይቲ ናይ እግዚአብሔር እቲ እግዚአብሔር ዝሃቦም ትእዛዝ ከም ዝድርብይዎ ገይሩ ናቱ ዝኾነ ሂቡ ነቲ ኣይትብልዕዎ ዝብል ዝነበረ ብብልዕዎ ተኪእዎ ማለት ስለዚ እግዚአብሔር ንባሮቱ ስልጣን ክህብ ከሎ ድርብ ስልጣን እዚ ስልጣን እዚ ከዓ ናይ ምፍራስን ምህናፅን ናይ ምንቃልን ምትካልን ናይ ምእሳርን ምፍታሕን
ስለዚህ ሐዋርያ ቅዱስ ጳውሎስ ስጋውያን እኳ እንተኾንና በጽዋር ስጋ ኣይንዋጋእን ኢና ኣጽዋር ውግእና ከዓ ጽኑዕ ዕርድታት ጸላእ ዘፍርስ መለኮታዊ ሓይሊ ዘለዎ ቃል እምበር ኣጽዋር ስጋ ኣይኮነን ንኹሉ ትዝከራኸረና ንረትዖ ነቲ ብትዕቢት ንፍልጠት ኣምላኽ ዝቃወም ነፍርሶ ንኹሉ ልቢ ማሪኽና ከዓ ንክርስቶስ ከም ዝግዛእ ንገብሮ እዩ ንነቢ ኤርምያስ እዚ ኩሉ ስልጣን ገና ብቆልዑ ከሎ ኣዕጠቑ ኤርምያስ 1:17 ክሳብ 19 በቲ ኸማና ዝድኻሙ ኤልያስ ገይሩ ሰማያት ዝናም ከይህብ ዓፀወ እዩ ያዕቆብ 5:14-18 ቀዳማይ ነገሥት 17:1-18 ኣብ ዘበን ሓዲስ ኪዳን እውን እግዚኣብሔር ኣቦ ነቲ ፍጹም ሰብ ዝኾነ ወዱ ኣብ ሰማይን ኣብ ምድርን ስልጣን ሃቦ ማቴዎስ 28:19-20 ብዙሕ ጥቕስታት ኣለዎ እዩ ጎይታና ድማ ብግዲኡ ንሃዋርያት ኣብ ልዕሊ ሕማምን ኣጋንንትን ሓጢኣትን ቤተ ክርስቲያንን ስልጣን ሃቦም ማቴዎስ 10:1 ብዙሕ ጥቕስታት ኣለዎ እዩ እቲ ዝተዋህቦም ንጹርን ዘየማትእን ስልጣን ግና ንሓጢኣት ብዝምልከት ናይ ምእሳርን ምፍታሕን ስልጣን እዩ እዚ ድማ ዑፍ ኢሉ መንፈስ ቅዱስ ምስ ሃቦም እዩ ዝገበሮ ስለዚ እቶም ሃዋርያት ብስልጣን ናይቲ ኣብኣቶም ዝሓደረ መንፈስ ቅዱስ እዮም ክኣስሩን ክፈትሑን ዝኽእሉ እምበር ብሰብኣዊ ስልጣን ኣይኮነን ስለዚ እቲ ናይ ሃዋርያት ንሓጢኣት ናይ መሓዝን ምሕዳግን ንሓጥእ ድማ ናይ ምእሳርን ናይ ምፍታሕን ስልጣን ዝጻረርን ዘስተናዓቕን ንስልጣን ናይ መንፈስ ቅዱስ እዩ ዝንዕቕ ስለዚ ኣቦታትና ነስተውዕለሉ ንኸውን እግዚኣብሔር ይፍታሕከ እማእሰረ ኃጢአት እግዚኣብሔር ይፍታሕቺ እማእሰረ ኃጢአት ማለት እፍቲ ኃጢአተይ ስሮይለይ ክንብሎም ኮለናስ እግዚኣብሔር ካብ ማእሰረ ኃጢአት ይፍታሕኺ እግዚኣብሔር ካብ ማእሰረ ኃጢአት ይፍታሕኻ እግዚኣብሔር ካብ ማእሰረ ኃጢአት ይፍታሕኹም እዮም ዝብሉና እምበር ፈቲሐኩም ኣለኹ ኣይብሉናዮም ምክንያቱ እቲ ስልጣን ናይ መን ከም ዝኾነ ኣርጊፆም መፈልጥዮም እዩ ዮሐንስ 20:22-23 ብዙሕ ጥቕስታት ኣለዎ እቲ ጎይታና ህዝቢ ምቕባል ምስ ኣበዮም ተጓጓዕግሮም ነጊፎም ክወፁ ዝነገሮም ትእዛዝ ናይ ምእሳር ሃዋርያዊ ስልጣን ምዃኑ ክርዳእና ይግባእ ምክንያቱ ኣብ መዓልቲ ፍርዲ ካብ ነቲ ዓዲ ቲኣስ ንሰዶምን ጎሞራን ከም ዝቐለለን ነጊርዎም እዩ ቶም ሃዋርያት ኣሲርናኩም ወይ ወጊዝናኩም ኣሎና እኳ እንደዘይበሉ እቲ ምንጋፍ እግሪ ትእምርቲ ምእሳርን ፍርድን ምዃኑ ብሩህ እዩ ማቴዎስ 10:11-15 ሃዋርያ ጳውሎስ ነዚ ትእዛዝን ስልጣንን እዚ ብንጹር መገዲ ኣተግቢርዎ እዩ ንስሑታት ድማ ብስልጣን ወገዞም ግብረ ሃዋርያት 13:44-47 ገላትያ 8:9 ኣብዚ 13 ታሪክ ናይ ባርያሱስ ወይ ቲኤልማስ ዝበሃል ጠንቋሊ ምናልባት እንድሕር ግዜ ረኺብና አንቢብናዮ ኮይንና ኣብዚ ምዕራፍ እዚ ሰርጊዮስ ጳውሎስ ትምስልየና ከኣምን እሞ ብኡ ከኣቶም ህዝቢ ወንጌል ክቕበሉ ብጎይታ ኢየሱስ ክርስቶስ ኣሚኖም ክጥመቑ እናተጸበየ ከሎ እቲ ባርያሱስ ግን እቲ ጠንቋሊ ኮይኑ ምስ የገልግል ስለ ዝነበረ እንተ ኣሚኑ ረብሓ ስለ ዝጎድሎ ንሰርጊዮስ ጳውሎስ ንኸይኣምን ነቲ ቃል ይጠዋውዮ ነበረ ስለዚ ሃዋርያ ቅዱስ ጳውሎስ ኣታ ጸላእ ኩሉ ወዲ ሰይጣን ነቲ ቕኑዕ ቃል ንምጥዋይሲ ካንዶ ይተዓርፍኒ እንሆ ኢድ እግዚኣብሔር ክትወቕዓካ ሕጂ ንሕጂ ክትዓውር ኢኻ ክብሎን ክዛረብን እቲ ፍጻሜ ክፍጸምን ዝመርሖ ደልዩ ከዓ ሃሰስ ይብል ነበረ ይብል ስለዚ ነቲ ኣብ ወንጌል ማርቆስ ምዕራፍ 16 ኣብ መወዳእታ ብዝሓለፈ ግዜ እውን ዝረኣናዮ ጎይታ ምስኣቶም ይዓይ ነቲ ቃል ከዓ ብዘሰንዮ ተኣምር የጽንዑ ነበረ እንዘ ግዜ ይረድእ ወያጸንዕ በቃል ዘይተሉ እዩ ኣብ ቤተ ክርስቲያን ቆሮንቶስ ሓደ ምእመን ኣነዋሪ ኃጢአት ምስ ፈጸመ እቲ ሰብ ተነሲሑ ነቲ ነውሩ ክሳዕ ዝሓድጎ ብስጉኡ ክቕጻዕ ንሰይጣን ኣሕሊፉ ሃቦ ነዚ ድማ ምስቶም ሽማግላት ወይ ካህናት ናይታ ቤተ ክርስቲያን ሓቢሩ ገበሮ እዩ ቀዳማይ ቆሮንቶስ 5:3-5 ከምኡውን 11:13 ናይዚ ምዕራፍ ዝጥቕስታት እዩ
اتسب بعميق وهي بزعبة حاتياتو مستتعس دما مستوم نايتا بيت خريستيان مراحة خينو كما أسرتو فتحو كالاي كورنثوس كلتا شديشة شمونته أبيت خريستيان تسالونكي بتأزازن مهرون هواريات نزي كدو بهوارياو سلطانو أسروم كالاي تسالونكي سلسته 11-14 هواريا يوحنس نتوم بسعود تمهرت زعقر قرزنو بورسبات بهواريا وسلطانو فردوم كلا يوحنس معرف شوعات تبلالا معرف شوعات تبلالا كلا يوحنس معرف شوعات تايبزهني السلازي يا بوتات وي أنبيبكم طرازكم أرينكم أزلهم سبات كتحجزون خحاتتي زي ملكت جبرلاتهم زي أرمنا يا زلنا حواريا بيتروس نتهم أبلعلي منفس قدوس زحسون زسرقون هنانيان سبيران بسلطان منفس قدوس قصعهم جبر هاريات حمشة كابحدق 17 حواريا باولوس نت نمجد أملاخ زصارر كصارر زتدقادل إلماس بسلطان منفس قدوس قصعو زي تنكف أبيلنا يا زحلفنا مالتي جبر هاريات 13 كاب شديشة 17 قويتانا منفس قدوس دحر مهابو حاتياتهم نزحادوكم لهم يحدقلهم نزحاسكم لهم كايت تحازلهم أم مدرز أسركم خلو أب سماي أسرك خوني أم مدرز فتحكم خلو دما أب سماي فتحك خوني زبل نصرون زي ما تن سلطان يوهبوهم زي سلطان زي دما حواريا وأقلقلوت كسع زلو كسع مسعات تغزلي حواريا وسلطان زي قارز حواريا وأقلقلوت انت أقواري سطراحي هلاوية بيت كريستيان هلاوية حواريا وسلطان يزملكت إذا سلطان زي زهلو دما ترؤسو بعلو زي شومن رؤسو زخبرن زي كونس ات اكزابير بسلطان بيت كريستيان غيرو زي صوعون زي شومون كهن تراي حاتياتو نزحازكم له قبل كله نستقيمكمو مالت ايكونه اب كند كريستوس كوينوم بسبب نستفصم كل حاتيات كاسرون كفتحون زتواهبوم سلطان اب زبن بوليكيدان اتحات اب قدم تخهن ايدو اب تزسوا انسسا انبيرو حاتياتو بعوتاي امن اتخهن نتحاتيات زصور انسسا مسو دما نتحات سب اب كند املاح كوينو سريت كم زرخبه يرغاغص الله نبره زيلواويان حمشه كاب حمشه حساب شدشه اب حديث كيدان دما اتوم زنسحون زتمقون قدم حواري اب قدم حواريات حاتياتهم بوقعنا تامنوا ينسحو خمس نبرو تغليصلنا الله ماتيوس 3:6 ግብረ ሐዋርያት 19:18 ስለዚህ እቲ ሐዋርያ ነዝኑ ዛዝየ ናይቲ ሓጥ ሰሚዑ ኣብ ዝርዝር ናይቲ ክርስቶስ ዝጾሮ ሓጢኣት ይጽምብሮ ነቲ ብደም ክርስቶስ ዝተረኽበ ሕድገት ሓጢኣት ድማ ኣብቲ ዝተነስሐ ሰብ የንብሮ ማለት እዩ ስለዚ ድማ እግዚአብሔር ሓጢኣትካ ሓዲጉልካ እዩ ኢሉ የራጋግጾሉ እምበር ኣነ ሓጢኣትካ ሓዲገልካ ኣለኹ ኣይብሎን ነቢ ናታን ነትበደልኩ ዝብል ንስሓ ናይ ዳዊት ናይ ንጉስ ዳዊት መሰምዐ እግዚአብሔር በደልካ አርሂቁልካ እዩ ኣይትመውትን ይኻይሉ አረጋገጸሉ ቀዳማይ ሳሙኤል 12:13 መልአኽ ሓጢኣት ከሓድግ ስልጣን ዘይብሉ እኳ እንተኾነ ነቢ ኢሳያስ ብዛዕባ ሓጢኣቱ ወይለይ ምስ በለ እሞ ብሓዊ ንኸናፍሩ ምስ ቀደሰ እግዚአብሔር ንሓጢኣቱ ከም ዝሰረየሉ እንሆ እዚ ሓዊ ንኸናፍርካ ተንከየ ኣበሳኻ ረሓቐልካ ሓጢኣትካ እውን ፀረየልካ ኢሉ ነቲ ናይ ኣምላኽ ስርየት ኣወጀሉ ኢሳያስ 6:5-7 حراي غنيلي እግዚአብሔር በደልካ አርሂቁልካ ኣይትመውትን ኢኻ ኢሉ አረጋገጸሉ ትብል ቀዳማይ ሳሙኤል ትብል ዘላ ካልኣይ ሳሙኤልያ ኢሎም ኣቦታት ኣሪሞም ኣለው غنيلنا ኣቦታት ኢያሱ ነቲ ሕርሚ ዘልዓለ ኣካን ወደይ በጃኻን እግዚአብሔር ኣምላኽ እስራኤል ኣኽብሮ
ተናዘዘሉን እንታይ ከም ዝገበርካ ንገረኒ ኣይትሕባ ኣለዊን ብምባል ኣበስኡ ንዑኸ ሓብ ክነግሮ ከሎ ንእግዚአብሔር ብናዝ የዚኡ የኽብሮ ከም ዘሎ ገለጸሉ ኢያሱ 7:19 ክሳብ 21 ሐዋርያ ያዕቆብ ብዛዕባ ሕሙማት ከስተምህር ከሎ ንሽማግለታት መራሕቲ ቤተ ክርስቲያን ክጽውዕ እሞ ንሳቶም ድማ ዘይትና ለኸዩ ክጽልይሉ ድሕሪ ምእዛዙ ምእንቲ ክትፍወሱ ሓጢአት ሓድሕድኩምን ተኣመኑ ኢሉ ኣዘዘ እቲ ክፍወስ ዝደሊ ዘሎ ሕሙም ሓጢአቱ ነቶም ክጽልይሉ ዝመፁ መራሕቲ ቤተ ክርስቲያን ክነግር እዩ ዝእዘዝ ዘሎ እምበር ንኻልኦት ሰባት ብዛዕባ ሓጢአቱ ክዕልል ኣይኮነን ዝተዛረበ ያዕቆብ 5:14-16 ቅድስቲ ቤተ ክርስቲያን ክህነት ሐዋርያዊ አገልግሎት ስለ ዝኾነ ካህን ኑዛዜ ሓጢአት ክሰምዕ ስልጣን ከም ዘለዎ እተኣምነሉ ምኽንያት ከዓ ንሱ እዩ እግዚአብሔር ጥራይ እምበር ካህን ሓጢአት ክሓድግ ስልጣን ከም ዘለዎ ግን ፈጺማ ኣይትምህርን እያ ኣብ ክንዲ ክርስቶስ ዝቐውም አገልጋሊ ስለ ዝኾነ ኣብ ክንዲ ክርስቶስ ኮይኑ ኑዛዜ ክሰምዕን ስርየት ክእውጅን ሐዋርያዊ ስልጣን ኣለዎ ኑዛዜ ድሕሪ ምስምዑ እቲ ካህንቲ ሰብኡትን ኣንስቱን ባሮትካ ኩሎም በብስሞም ብቓል መንፈስ ቅዱስ ካብ ሓጢአቶም ዝተፈትሑን ናፃ ዝወፁን ይኹኑ በኣፍ ስሉስ ቅዱስ ኣብ ወልድን መንፈስ ቅዱስን ዝተፈትሑ ነፃ ዝወፁን ይኹኑ ሓጥእን በደለኛን ብዝኾንኩ በኣይ ብቓል ባርያኻውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚአብሔር ኣምላኽና ናይ ዓለም ሓጢአት እተርሕቕ ናይ ሰብኡትን ኣንስቱን ባሮትካ ንስሕኦም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጎይታ ንስኻ ለዋህ መፍቀር ሰብ ኢኻ እሞ ኩሉ ሓጢአቶም ሕደገሎም ኦ እግዚአብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበፅሐ ጻድቕ ንዓይኒ ባርያኻ ሓጢአተይ ስረየለይ ንኩሎም ሰብኡትን ኣንስቱን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና መዝገብ ቅዳሴ ግእዝ ትግርኛ ኣብ ቅዳሴ ሐዋርያት ቁጽሪ 71 ክሳብ 81 ገጽ 551 ዝብል ጸሎተ ንስሓ እዩ ዝጽሊ ካብዚ ጸሎት እዚ ከም ንርድኦ እምበኣር ብስልጣን መንፈስ ቅዱስን ብስልጣንን ቃልን ናይ ስላሴ ስርየት ከም ዝእውጅ ኢና ንርዳእ ንርእሱ እውን ሓጢአቱ እናተኣመነ ስርየት ክወሃቦ እናተማሕፀነ እዩ ክህነታዊ ስልጣኑ ዝጥቀም ሓጥእ ሰብ ከመይሉ ኑዛዜ ክሰምዕን ብምኽንያት ሓጢአት ንሰብ ክፈትሕን ክኣስርን ይኽእል ከይንብል ድማ ክርስቶስ ናይ ሐዋርያቱ ሓጥእነት እናፈለጠ እዚ ስልጣን ዝመሃቡ ንሕተና ንጹር መልሲ ይኹነልና ስለዚ ትኻህን ብጽድቁ ዘይኮነስ ብስልጣን ኣምላኽ ይዓይ ከም ዘሎ ክንርዳእ ይግባአና ሓሙሻይ ስሉሳዊ አገልግሎት ክህነት ኣብ ምንታይ ኢና ጸኒሕና እቶም ካብ መጀመርታ ዝተኸታተልና ቁጽሪ 4 ስልጣነ ክህነት ዝብል ኢና ክንርኢ ጸኒሕና ሕጂ ከዓ ስሉሳዊ አገልግሎት ክህነት ስሉሳዊ አገልግሎት ክህነት ማለት እንታይ ማለት እዩ አገልግሎት ክህነት ኣዝዩ ሰፊሕን ብዙሕ ጨናፍርን እኳ እንተኾነ ኣብ ሰለስተ ዓበይቲ አገልግሎታት ክጠቃለል ይኽእል እዩ ንሳቶም ከዓ አገልግሎት መሰውኢ አገልግሎት ቃል አገልግሎት ዕርቂ እዮም ክደግመየ ስሉሳዊ አገልግሎት ክህነት አገልግሎት መሰውኢ አገልግሎት ቃል አገልግሎት ዕርቂ እዮም ካብዞም ሰለስተ አገልግሎታት ንሓዲኦም ዘጉደለ ካህን ኣብ መሰረት ነቢያትን ሐዋርያትን ቆይመ ንክርስቶስ ወኪለ ኣብ ክንድኡ ኮይነ እገልግላለሁ ክብል ከቶ ኣይክእልን ኣይግብኦን ከዓ እዩ እቲ ኣዝዩ ዝሕዝን ድማ ዳርጋ ናይ መብዛሕትኡ ካህን አገልግሎት ኣብ ተቐዳመይቲ ዓይነት አገልግሎት ጥራይ ተደሪቱ ንነዊሕ ዘመናት ምጽንሑ እዩ ነቲ ካልእ ኩሉ አገልግሎታት ጎሲኻ ብሓንቲ አገልግሎት ጥራሕ ንሃይማኖትካን ቤተ ክርስቲያንካን ከተቐውም ምፍታን ከዓ ንሓንቲ ጉልሻ ብሓንቲ እግሪ ጥራይ ከተቑማን ከተስርሓን ካብ ምፍታን ዝገደደ ፍረ ኣልቦ ፈተነ እዩ ስለዚ ንሕና ካህናት ንቤተ ክርስቲያን
እምነትናን ከነጽንዕ ንቤተ ክርስቲያንን እምነትናን ከነጽንዕ ንርእስና ነቲ ብምእመን ህዝብናን ድማ ናብ መንፈሳዊ ብስለት ከነዕብን ክንዓብይን እንተኾይና ነዘን ሰለስተ ዓበይትን መሰረታውያን አገልግሎት ብልዑል መንፈሳዊ ተወፋይነት ብቕዓት ክንፍጽመን ይግባአና እዩ። አገልግሎት መሰውኢ እዚ መሰውኢ ዝብል ቃል ኣብ ናይ ሓበሻ ኦርቶዶክስ ቤተ ክርስቲያን ዝበዝሕ ግዜ ብተለምዶ መንበረ ታቦት ብዝብል ቃል እዩ ዝፍለጥ። ብርግጽ እቲ ታቦት ዝቕመጠሉን እቲ መስዋዕቲ ስጉኡን ደሙን ዝፍጸመሉ ቦታ ሓደ ስለ ዝኾነ ንኽልቲኡ ኣስማት ከም መለሳ መፀውዒ ክንጥቀመሎም ይከኣል እዩ። ኣብቲ ናይ ብሉይ ኪዳን መቕደስን ኣብታ ሰማያዊት መቕደስን መሰውኢ ተባሂሉ ተሰሚዩ ስለ ዘሎ ከምኡ ድማ ምስቲ ትሕዝቶ ናይቲ ትምህርቲ ምእንቲ ክቃዶ ግና ነቲ መሰውኢ ዝብል ስም ከነዘውትሮ ኢና። ራእየ ዮሃንስ 6:9 ብዙሓት ጥቕስታት ኣለዎ። አገልግሎት መሰውኢ ማለት አገልግሎት ምስጢረ ቁርባን ማለት እዩ። ምክንያቱ ኣብ ሓድሽ ኪዳን ብዘይካ መስዋዕቲ ክርስቶስ ካልእ መስዋዕቲ የልቦን። ከምቲ ክርስቶስ ዘለዓለማዊ ካህንን ዘለዓለማዊ መስዋዕትን ዝኾነ እዛ መስዋዕቲ ስጋን ደምን ናይ ክርስቶስ ከዓ ክሳዕ ምጽኣቱ ከተቋርጽ ዘይግባኣ ነባሪት መስዋዕቲ እያ። ቀዳማይ ቆሮንቶስ 11:26 እቲ ኣብ ቤተ ክርስቲያን ዝቐርብ ዘሎ መስዋዕትን መሰውእን ናይ ብሉይ ኪዳን ስርዓት እምበር ናይ ሓድሽ ኪዳን ስርዓት ዘይኮነ ዝመስለ ሰብ ይህሉ እዩ። ቃል እግዚአብሔር ግና እቲ ናይ ክርስቶስ ናይ ብሉይ ኪዳን ናይ እንስሳ መስዋዕቲ በቲ ናይ ሓድሽ ኪዳን ናይ ክርስቶስ መስዋዕቲ ከም ዝተተክአ እምበር መስዋዕቲ ከም ዝተረፈ ኣይነግረናኒ። እቲ ናይ መስዋዕቲ ስርዓት ኣብ ዘበን ብሉይ ኪዳን ኣብ ሓንቲ ቦታ ንሳ ከዓ ኣብታ ኣብ ኢየሩሳሌም ዝነበረት መቕደስ እውን መሰውእን ጥራይ ይፍጸም ነበረ። ዘዳግም 12 ካብ ጥቕሲ 11-26 ብዙሕ ጥቕስታት ኣለዎ። ብዘይካ እስራኤል ዳውያን ድማ ካልኦት ኣሕዛብ ኣብኣ መስዋዕቲ ከቕርቡ ኣይፍቀዶምን ነበረ። እምነት ኣይሁድ ተቐቢሉ ፕሮሰሊት ዝኾነ ግን ናብ ህዝቢ ኣምላኽ ስለ ዝተጸንበረ ብርግጽ ክስውእ ይኽእል እዩ። ኢሳያስ 56:6-8 ብድሕሪ እዚ ግና እግዚኣብሔር ካብ ኩሎም ኣሕዛብ ዕጣንን መስዋዕትን ከም ዝስዋኣሉ ብመንፈስ ቅዱስ ገብሩ ብነቢያት ተዛረበ። በታ መዓልቲ እቲኣ ኣብ ማእከል ሃገር ግብፂ መሰውእ እግዚኣብሔር ኣብ ወሰና ከዓ ዓንዲ ንእግዚኣብሔር ክትከል እዩ። እዚ ከዓ ንእግዚኣብሔር ጎይታ ሰራዊት ኣብ ሃገር ግብፂ ምልክትን ምስክርን ክኸውን እዩ። ብምኽንያት እቶም ጨቆንቶም ናብ እግዚአብሔር ክጠርዑ እዮም እሞ ንሱ እውን መድሓንን ተኸላኸልን ክሰደሎምን ከናግፎምን እዩ። እግዚአብሔር ርእሱ ንግብፂ ክገልጸላ እዩ። ግብፃውያን ከዓ በታ መዓልቲ እቲኣ ንእግዚአብሔር ክፈልጥዎ እዮም። ብመስዋዕቲ ሕሩድን ብመስዋዕቲ ብልዕን ከገልግልዎ ንእግዚአብሔር መብፅዓ ከማባፅዕሉ ክፍጽምዎ ከዓ እዮም። ትንቢት ኢሳያስ 19:19-21 ኣብ መሰውእየይ ብኸንቱ ሓዊ ከይተንድዱስ ደጌታት ዝዓፁ ከተኻባኻትኩም ሓደ እንተዝህሉ ኣነ ኣይክሕጐሰልኩምን ካብ ኢድኩም እውን ገለ መስዋዕቲ ኣይቅበልን እየ ይብል እግዚአብሔር ጎይታ ሰራዊት። ስመይ ኣብ ማእከል ኣሕዛብ ዓብዪ ስለ ዝኾነ ስመይ ካብ ምብራቕ ፀሓይ ክሳብ ምዕራባ ኣብ ኣሕዛብ ዓብዪ እሞ ኣብ ኩሉ ቦታ ንስመይ ዕጣን ይዓጥኑ ንጹህ መስዋዕቲ ድማ የቕርቡ ይብል እግዚአብሔር ጎይታ ሰራዊት። ሚልክያስ ምዕራፍ 1:10-11 እዚ ትንቢታት እዚ ኣብ ዘበን ብሉይ ኪዳን ከም ዝተፈጸመ መጽሓፍ ቅዱሳዊ ይኹን ታሪኻዊ መረጋገፂ ከተ የብልናን። ኣሕዛብ ኣብ ሃገሮም ንጣዖታት ሰይጣን ዳኣይስውኡ ነበሩ እምበር ነቲ ልዑል ኣምላኽ ዝሰውአ ሓደ እኳ ኣይነበረን። ዋላ እንደዝገብርዎ እውን ካብ ኢየሩሳሌም ወፃኢ ንዕኡ ክስዋእ እግዚአብሔር ባዕሉ ስለ ዝኸልከለ ንጣዖት ከም ዝተሰውአ እምበር ንኣምላኽ ከም ዝተሰውአ ኣይምተቆፅረን። ቃል እግዚአብሔር ከይተፈጸመ ካብ ዘይተርፍ ሰማይን ምድርን ተጠቕሊሉ ክሓልፍ ስለ ዝቐልል ግና እዚ ትንቢታት እዚ ከም ዝፍጸምን
كم التفسمن كتو زي التراترن بجبري استراجعسني التنبيت بخهنات ملكات يديك أمبر بخهنات آرون زفزة ما ينبرن كهنات آرون لك عكمتهم أقلقلتو دروت سلز نبره كاب يروساليم حليفو أبكال كفزم سلطانا ينبرن بكريستوس زتجاهدن زتعدلن كهنات ملكات يديك جن بمنصر جزية خسع زل عالم زقلقل بمنصر بوتا دما كاب سمين كسع دبب كاب مبرق كسام معراب أب كل شافات عالم زقلقل بمنصر عالية دما إسرائيلاويان تراي زي كنا نخلهم عاليات أحزاب نايز عالم زوهاب كهنات نبري إفيسون كلتا 11 قصري كسع 10 شومانتا كالت أستاتون اللون اتفل اللي نايكلت يخهنت بعينت كهنتهم زغربوا مسواتني كهنت آرون نحدقت حاتيات بسقان دمن ناي انسساتات كقرب كله كهنت ملكس يديقن بسقان دمن ناي كريستوس يزغرب قدم كهنت آرون مقلازو كهنت ملكس يديق قدم 400 عامتات مقلازو عبيت معاروغوز قلس كهنت ملكس يديق نكهنتن ننقسنتن كهنتن زتقالل بعل درب معارقيو اتناتهم بدم كريستوس زتعدقو كلهم زتواهب خبر دما منقستن كهناتن غير كايوم يزبل قداماي بيتروس معراف كلته حموشن تشعتن رأي يوحنس حادش دشه حموشت شعته 7 اتزعابين زخبرن كهنت زعابين زخبرن مسواتي يزغرب اتنقسن كهنن نايلعل أملاخ زغربالو مسواتي انجران وينن زعابي نبري زدما سلالوت نايت كريستوس نهزبو زغربالو مسوات نبري زفترت 14 شومنته بزح تقستات هالو نتي نا أبراهام بأكال تقليص زنقرو مستير إسحاق دما بمنفس قدس تقليص له بملكع من رغات نبيو اتا أبزا فترات 20 كساب 29 تتقيس زلو نهو مأزا ودي كم مأزات أقزابير زبارخا قراتيو أملاخ كاب أول سماين كاب سبح مدرن بزح سرناين وينن يهابكا حزبتات يقزؤخا حزبتات دما يسقدو الكاي زبل مرغا تنبيتاو ملأختي يزنبري إذا مرغا زي بزعبات بكريستوس بملكع حبستن وينن زوهاب سجون دمون زتنقرة تنبيت مخانو النفلتو يساوك مرغا مسلمانو نزاناي سرناين وينن مرغا كدقملو زي مخالو إيو إتا أب زفترت 30 تتقيس زلو لما نعساو زتوهبه نهو ويتاها قبركو كل محواتها جزءاتو كهونو هابكو بسرناين وينن كا أصقهو حجم ودين عها انتايك جبريل كاي زبل ملس دما نتحق نصر جبروي بزعبا اتي اب جزا لويسنا نبلعو سرناين صميقنا نسيت وينن اندزخون ني اساون بسرنايون وينن كصقو صقماي محلو نيرو ني اساو كوميلو سلازي مرقو اساون عليتون سرناي كيبلع ويني كيساتو نبيرو مالت ديو فسيمو كون ايكلني اتمرقا تنبيتاو مخان نردو دما غويتاها غبركو تراي زي كونه كل محواتو خا غزعاتو كونو هابكو إلو ممرقيو نياي قبدو بزيكا اساو كالو تحواد نيروم ويوم ازون بزعباتهم نكريستوس بامنتن نفقاد املاخ حواتو زخونون كجزئون كلهم مستنقرة تنبيتي ماتيوس 12:48 كساب 5 خمون بزح تقستات هالو مبار إذا بخهنات ملكات يديق زغرب ناي حبستن سرناين وينن مسواتي كساع مسات قويتا زقصل زي قارص مسواتي إذا أما سوي من برتابوت النقربو مسواتي حبستن وينن أمانا وسجان دم ناي كريستوس لزخنة مسجان دم ناي كريستوس حبرت زلو قداماي كورنثوس 10:10 إذا مسوات زي كساع مسات قويتا زسوان كل سب كل جزية كنوسدو زقباء مسواتي مخنياتو كابزي سجان دمن زي بلعن زي ستين نايزل عالم هوات يبولون كريستوس أبو خنبر نسونا أب كريستوس كنبر أيكلن أبزا مدري من أنت كريستوس كنبر أيكلني حد قد حاتيات هيركبن سلازي دما دحنات هيركبني
ዮሐንስ 6:38 كون بزح تقصتات هالو بمسرت سرعات قدس بيت خريستيان كلاتن مستيرات بيت خريستيان بمستير قربان سلازما مستير قربان أخليل مستيرات ويكا محتم مستيرات تباهلا ياتسمى سلازي مؤمنانو كام مسوعات كريستوس كي تخافلو رقيص أموز خودو كهن أقلقلوت موسوي افتصمالو خبل أيكئلني سجان من ناي كريستوس زي وسد سب نايزل عالم هيوت زي بلو خاب كونه مؤمنانا سجان من زي وسدلا بيت كريستيان بدوم بزموت سبات زملت بيت كريستيان كوين الله مالتي اتمسوعات مغرابون زي كونس اتهزبي نتمسوعات موسادو وي محساومي يزقدس بقعات حدا خهن زلك عدما باتز تمهرو قبرك هنت قدس قربان كدالو أم خال طرح زي كونس نتوم أب تحت صلال أقلقلوت زلو حزبي قال وانجيل كمزقب أستمهيرو سجان دمن ناي كريستوس نموساد فقادنياتاتن دلواتن كقبرهم أم خال يزلكع مخنياتو قدس قربانات داليو خبكع نعاتاتهم كيد دالو انت صنيحو نحاتياتهم يبزح نزل على ما وفردي يمتوهم كمزلو كجنزب يقبوه كاب كهنت كريستوس ككافل زبقعه نفس وكف كهن نأقلقلوت مساوي بلعل تقداسنتن منفسونتن كسعتلو خمس قبا أنبار نخلهم مؤمنان كهناتن بروح كخون يقبو ناي مسواتي أقلقلوت عبزبل حموش شحادة ناي مسواتي أقلقلوت عبزبل سفيح مجلسي كهبناس أنيحو كالاي حموش شغطر خلطة أقلقلوت قال حدا خابتهم عند ما أخل هوارياوي أقلقلوتي قد حقي نا أقلقلوت مسوين أقلقلوت عركن مسرتن حيلنون أقلقلوت قالي እግዚአብሔር ንሰማያትን ንምድርን አቡን ዘሎ ሁሉን በቃሉ መፍጣሩ ንኹሉ ፍጥረት አዳም በተስጋ ዝኾነ ቃሉ ከድሕን መፍቃዱ ንዕብየትን አገዳስነትን ቃሉ አግሊሑ ዘርኤና እዩ እግዚአብሔር ባዕሉ በቃሉ ክሰርሕ እንተኮይኑ እትን እግዚአብሔር ወኪሉ አብዛ ምድር ዘገልግል ካህንከ እንታይ ካላ አማራጽ አለው ክርስቶስ ጎይታና በአካለ ስጋ አብዛ ምድር አብዝነበረሉ በቃልዩ ዘገልገለ نتوم أبكندو خينام نتوفات كدحنو نتوم زعمود دما خواصيو زوكلومن زمازازومن حواريات دما نتي قبل السانو زسمعون منفس قدس زمهرومن كل قال كسع وسن مدري كسبكو عززوم قدسان حواريات كا أمونات كينام كابزا أقلقلوت نايقال كفاليوم نزن قدر رقيقن جهودن وديتات سعيروم تلقوهم بعوت زازومو نتيجة قلقلوا حزب دما نحنا قال أملاك حديقناس أما أدي كان قلقل زقبا يكونن نحنا قنا صلوتنا قلقلوتنا نايز قال إذن كيب كورنا نحاز بمبال أبيت أقداس النوتو أقليهم أرأيو قبر هوريات شديشة كلتنا 4 سلازي كابا قلقلوت قال كاب سبكتو انجيل زبوخو رخاهن هوارياو مسرتو زلقاقه كمتن سدرابيت أملاك بتميت زغاتسع حكاين كفؤن مقابي خونالو مالتي نايت زيمون مقابي اتناي مود اتافرد دما ازيوز اسكحكحيو ماتيوس 4:4 هادن حواريا باولوس غليصلنا خمزلو امنت بمسمع قال كريستوس ياتهنز سلازي حد خهن كابا غلغلوت قال تبخيرو نت حزبي كام امنت يداخمون ينقلون كمزلو كاستوعل يقبوي رومي 10 شوعته قال እግዚአብሔር አገልገልት ቤተ ክርስቲያን ኮነ ምእመናን ከዕጣውን ከተቀሙሉን ዝግባ መንፈሳዊ አጽዋሪ ስለዚህ የተኻበ አገልግሎት ቃል ዝበኸረ ካህን ከምታ አጽዋር ከዓጠቀ አወግ ዝጽመድ ዓሻ ወታደር ይዝኸውን ዕብራውያን 4:12 ኤፌሶን 6:11-17 ራእይ ዮሐንስ 12:21 ቃል እግዚአብሔር ንኻህን አቡልቃዊ ህይወት ሆነ አበገልግሎቱ አዝዩ ዓቢ ገደለዎ ስለዚህ ምእንቲ ህይወት ኢሉ ንቃል እግዚአብሔር ክመገቦ ይግባ ኣብትን ክርስቶስ ወኪሉ ኣብ ልዕሊ ህዝቢ ዝፍጽሙ አገልግሎት ድማ ብብስለትን ብጥንቃቐን ብተወፋይነትን ከስተምህሮም ይግባ ቃል እግዚአብሔር ንኸየስተምህር ዝዕንቅፎ ዝኾነ ዓይነት ዕንቅፋት ድማ ህይወቱ ክሳዕ ምኽፋል ክዋጋእን ክጸንዕን ይግባ
ቅዱሳን ሐዋርያት ቃል እግዚአብሔር ከየስተምህሩ በዋዕላ አይሁድ ምስተአገዱ ንኣምላኽ እምበር ንሰብ ክእዘዙ ከምዘይግባእን ነቲ ካብ ክርስቶስ ዝተማህርዎ ቃል ከይሰበኹ ስቕ ክብሉ ከምዘይኮነሎምን ብትብዓት ምዝራብ ምእንቲ እቲ ዝተዋህቦም ምሕድሪ ወንጌል ከቢድ መስዋዕቲ ይከፈሉ። ግብረ ሐዋርያት 4 ካብ 1 ክሳብ 22 5 17 ክሳብ 42 ኩላቶም እቶም ቅድስቲ ቤተ ክርስቲያን እተኽብሮም ሰማዕታት ድማ ምእንቲ ቃል ኣምላኽ እዮም እተሰውኡ። ራእይ 6:10-4 ቅዱሳን ነቢያትን ሐዋርያትን ብከቢድ ስቃይ ክብርቲ ህይወቶም ዝሰውኡሉ ኣገልግሎት ቃል ንሕና ካህናት ዝኸልከለና ዘይብልና ባዕላትና ብሸለልትነት ካልእ ዘይብቑዕ ምኽንያታትን ከይሰበኽናዮም ተተረፍና ካብ መሰረት ነቢያትን ሐዋርያትን ርእስና ከም ዝነቐልና ንኣምላኽ ኮነ ንህዝቡ ብስማዊ ክህነት ክንጥብሮም ንፍትን ከም ዘሎና እዩ ዘመልክት። ኣብ መዓልቲ ምጽኣቱ ድማ ብዛዕባ እቲ ብሕድሪ ዘረከቡና ኣገልግሎት ቃል ምስ ክርስቶስ ኣብ ዙፋናት ተቐሚጦም ናብ ገሃነም ክፈርዱና ምዃኖም ከነስተውዕል ይግባእ። ማቴዎስ 19:28 ራእይ ዮሐንስ 10:4 ሐዋርያ ቅዱስ ጳውሎስ ንምእመናንካ ንኹሉ እቲ ኣብ ቃል ኣምላኽ ዘሎ ትምህርቲ ዘይምስትብሃር ብዕዳደም ናይ ክርስቶስን ናይቲ ተገልጋሊ ህዝብን ከም ዝሕትት ኩሉ ምኽሪ ኣምላኽ ነገርኩኹም እምበር ዘትረፍኩልኩም የብለይን እሞ ካብ ደም ኩላትኩም ንጹህ ምዃነይ ሎሚ መዓልቲ ምስከርኩም ኣለኹ። ስለዚ ንርእስኹምን ነታ ብገዛእ ዶሙ ዘጥረያ ማሕበር ጎይታን ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ኣብኣ ዝሸመኩም ኩሉ መጓሰ ሓሉ ብምባል ኣነፂሩልና እዩ። ግብረ ሐዋርያት 10:26-28 ኣብ ሐዋርያዊ ኣገልግሎት ንዝተጸምደ ካህን ቃል ወንጌል ምስባኽ ክኸፍሎ እምበር ክጎስዮን ከሃድመሉን ዘይክእል ዕዳ እዩ። ስለዚ ኣብ ናቱ ፍቓድ ዝወድቕ ምርጫ ኣይኮነን። ቀዳማይ ቆሮንቶስ 9:16-17 ሮሜ 1:14-16 ቅዱሳን ሐዋርያት ንቃል ወንጌል ናብ ዘይፈልጥዎ ሃገርን ህዝብን እናኸዱ ብጥሜትን ዕርቃንን ማሕደር ኣልቦ ኮይኖም ከቢድ መከራ እናተቐበሉ እዮም ዝሰበኽዎ። ንሕና ግና ኣብ ሓንቲ ቀዋሚት ቤተ ክርስቲያን ተተኺልና ደሞዝ እናተኸፈልና ፈትዩ ባዕሉ ንዝመፀናን ካብ ልሳና ቃል ወንጌል ንምስማዕ ብኣኽብሮት ንዝፅበየናን ህዝቢ ነቲ ብሕድሪ ዝተቐበልናዮ ቃል ወንጌል ከይመሃርናዮ ምስ እንተርፍ ዓይነትን ክብደትን ኣበሳና በየናይ ቃላት ክግለጽ ምተኸኣለ። ቀዳማይ ቆሮንቶስ 4:9-13 ካልኣይ ቆሮንቶስ 11:23-28 ንኣገዳስነት ቃል እግዚአብሔር ካብ ባዕሉ ካብ ቃል እግዚአብሔር ጥራይ ኢና ክንመሃሮ እንኽእል። ንቃል እግዚአብሔር ብዕምቆት ምስ እንምርምሮ ቀዳማይ እግዚአብሔር ንቃሉ ብምንታይ ከም ዝመሰሎ፣ ካልኣይ ባህርያት ቃል እግዚአብሔር እንታይ ምዃኑ፣ ሳልሳይ ቃል እግዚአብሔር ዝተጻሕፈሉ ዕላማታት፣ ራብዓይ ካብ ቃል እግዚአብሔር ዝርከብ ረብሓታት፣ ሓሙሻይ ነቲ ዝፈለጥናዮ ቃል እግዚአብሔር ክንህቦ ዝግባአና መልሰ ግብሪ ብንጹር ክንፈልጥ ንኽእል ኢና። ስለዚ እቶም መጽሓፍ ዘይሓዝና ዘለና እቶም ብኖት ጥራይ ንጥቀም ዘለና ኣብ ኖት መዘኻኸሪ ክንጽሕፈን ጽቡቕ ንቃል እግዚአብሔር ብዕምቆት ምስ እንምርምሮ እግዚአብሔር ንቃሉ ብምንታይ ከም ዝመሰሎ፣ ባህርያት ቃል እግዚአብሔር እንታይ ምዃኑ፣ ቃል እግዚአብሔር ዝተፈጸመሉ ዝተጻሕፈሉ ዕላማታት፣ ካብ ቃል እግዚአብሔር ዝርከብ ረብሓታት፣ ነቲ ዝፈለጥናዮ ቃል እግዚአብሔር ክንህቦ ዝግባአና መልሰ ግብሪ ብንጹር ክንፈልጥ ንኽእል ኢና። ከም ካህናት መጠን ነቲ ዝተገልጸልና ቃል እግዚአብሔር ክንህቦ ካብ ዝግባአና ቁኑዕ መልሰ ግብሪ ሓደ ምስትምሃር ቃል ብግቡእ ምፍጻም እዩ። ምስትምሃር ቃል እግዚአብሔር ንኻህን ሓለፋ ድማ እምበር ሓላፍነት ጥራይ ኣይኮነን። በቲ ነቲ ቅዱስ ወዱ ንጎይታናን መድሓኒናን ኢየሱስ ክርስቶስ ዘኽበረሉ ክብሪ ከኽብሮ ንዝደለየ ሰብ ጥራዩ ኣብ ናይ ምስትምሃር ቃል እግዚአብሔር ተልእኾ ክጸምዶ ዝመርጽ መዓይቱ ክትኮኖ ኣሚኑካን ሓሪዩካን ኣሎ ማለት እዩ። ቀዳማይ ተሰሎንቄ
معراف كلتا قصر 3 خساب 4 كمون كالت قستات هلو حد خاهن امستمهار قال እግዚአብሔር ክጽመድ كله ናይ አገልግሎት ዕላማ እንታይ ክኸውን ከም ዝግባኦ ባዕሉ ተቅድስ ወንጌል ጽቡቕ ገይሩ ዝገልጸሉ 9.7 ዕላማታት ምስትምሃር ቃል እግዚአብሔር አብተን መሰረታውያን አገልግሎት መሰዊ አገልግሎት ቃል አገልግሎት ዕርቂ የንዝብላ ነይረን አገልግሎት ዕርቂ مزيد يتقاليلوا وي بدحر حجدي 5 ግን ናብ 9.7 ዕላማታት አስተምሮ ቃል እግዚአብሔር ኢሉ አብ ቃል እግዚአብሔር ስለዘሎ ስለዘይወደይ ምስተወደእ ተቃል እግዚአብሔር አገልግሎት ዕርቂ ክቀጽል ኢሉ ስለ ቃላቱ እግዚአብሔር ዝተመስገነ ይኹን ጽኒልኩም ስለሰማዕኹምና ብትገብርዎ ጸሎት ኩሉ እግዚአብሔር ይስማዕኹም ስለዚ ሕጂ ናብ ጉባኤ ናኽንሰጋገር ናብ ጉባኤ ቀድሚ ምስግጋርና ካብ ጉባኤ ሓንቲ መሰጋገሪት መዝሙር ክንቅበል ኢና الرئيس معلدي أنا الله خبانا الرئيسين عين عالم رمس أنا أملاك يكون حلفني واحد متى آمين اسمع بقول ما فسكت هذا أملاك تجاهي بزيحولنا تجاها محرتك يبزحولنا محرتك دوينا خن ملالس كسعزاقي زيزيئا به وزم ملالسنا دقفك تقاها يبزحولنا تقاها محرتك يبزحولنا محرتك دوينا خن ملالس كسعزاقي زيزيئا به وزمل لسنا دقفك تقاها يبزحولنا تقاها محرتك يبزحولنا محرتك دويلنا خن ملالس كسعزاقي زيزيئا به وزمل لسنا دقفك كبر مسقانا أنا أملاككم دمسي قربت لي صوري هيكونا تبقالو قال هيوت يسمع لنا زماري ملأخ يسمع لنا آمين سلازي كاب قبعنا كلتا حتوخ خلتا منسخ صبئي مالتي حانتي صقاها يبزيح لنا محرتكا يبزيح لنا خلتا انا بزعبا صقا እግዚአብሔር نذكر وتقصي تخلايتها بزعبا محرت እግዚአብሔር نذكر وتقصي كصبئي كاب قبعي مالتي كلتين بعمقت اب ترغامي ወንጌል ዮሐንስ ተማሂርናየን ኢና ማለቲ ዝኾነ ምሳሌታቱን ስለዚ ፈቃደኛታት ዝኾንኩም ብዛዕባ ጸጋ እግዚአብሔር ዝምልከትን ስለምንታይ ኢና ጸጋኻ ይበዚህልና ኢልና ነመስግን ወይ ንዝምር يسمع الله ده زغونا تقصي نسقى እግዚአብሔርን ንምሕረት እግዚአብሔርን ዝጠቀስ ተقصي ቀድመ ምስግጋርና يسمع الله دي
أنا دخلتنا بنا راي هوتي كمين مسيخم كلهم ماشي أبي أخذتنا بتاع ولا بمحرت أنا بتتسجع إذا في التنزل I don't know مالبات جيجا خون خيلي كم تيابتنا يوهانس بزر شو عتي أمين معرف شو عتي أب سلاسن شو عتن ما هيوتي لكم زمهركم من أزحالفه بتا دحريتي عباي معلتي بعالي يسوس دو إلو جدره بلوم زمو انتلو نابا يمتصع مو يستي إذي أستقع نابا كوينة تردعنيتي سجاين دمين جوسده أنا مسؤول لخوص خمسة له السو مساعد لوسي كابزز عبت أجا مسؤول كون زمهرنا بتعمي نع قصة يقبر مالبات تجاجي خون تقولوا لك صقام صبوا الله صقاي حجنا حتى زلنا جن قال نقال اتا صقات بل تتغسلنا إن ندلل لنا نمبر حق صقاي يسون اوكي اسكخال صبوا قال هو تسمع لنا سلا تساتفو سلا ملسي هو تسمع لنا تبونا كالوتسكي انتاي بمنفس برديت كنزمرو ننتي امبر كنحلفا نخلينا همتا زلاتا جن صقخا يبزحلنا نبل كولناس كابينا مسينا يتقال ناتو مصنعت مصحف قدسون نمهار سلا زلنا انف مقدنا زخونه اب زخونه يكون صقا زبل قال دللخو مالتي رومي حمشت إسران حدن كمتي حتيات بموت زجاجة تجاون كم بإيسوس كريستوس قويتا بتصدق نزال عالم هيوت كجزئيو الراي متعامل زبو أبسا من أنت خعزسي اتحقي أب تحتيات زعزوجنا أب تسقى يزعزس حمش عسرادي هاي الكان هو حمش إسران حدن نو إسران حدن سلازي كم تحتيات بموت زجاجة تجاون كمو بإيس كريستوس قويتنا بتصدق نزال عالم هيوت كجزئيو متعامل زبو عندي رومي حمش عسران حدني أنا أبال أبونا هيوتي أبتا تحتي أوي معرفش نخالط عدل كنا هبينا ماما هيوت إيش أب وانجيل ليوهانس حدا 10 كل جزء عبيد خريستياننا قداسي خدا خلو صقا نسائنا وهو تركبنا بإذن الذي يكون بعد كل جزء قداسي استقدسه صقا نسائنا وهو تركبنا بهاي لمسكالو لإيسوس كريستوس سلازي اتا صقا بوقعي تماهرنا يا سلازخنا يا حديثه حقي بموسى تواهبي امو صقان حقن غنا بإيسوس كريستوس مسه مباركه نحنا كلاتنا كاملاتو صقا بلعل صقا تقبلنا سلازي صقا ابلعل صقا مالت انتاي مالتي ابوتات انتاي ترغم ويلنا سلسته مسرتاويان زخنا رينا نيرنا مالتي حقي بموسى تواهبي امو صقان حقن غنا بإيسوس كريستوس مسه مباركس نحنا كلاتنا كاملاتو صقا ابلعل صقا تقبلنا صقا طراي زيكونه صقا ابلعل صقا تقبلنا سلا قالاتو እግዚአብሔር ተመስገነ ይሁን ተخلايت محرت بالمالتي محرت بالقال اتطفو ودس بمنتا يدحينو
እንታይ ነይሩ ናበቦ መምለሲ بمحرت ويتنا يسوع كريستوس ناو هيوتي ايوه ناو بوخ ملس كل مخان أبي و تي ناو بو نافي أبوخ ناو بوخ ملس تزنو بورس حمقنا براني وايك علون اوكي أبوخ يدو زرقي تقبل ومحرت غيرلو ذاك- وديت في نيروسي مچني لو تحويسون تم وسرعتهم صراحةኛታት كله نعفرادو كدانو قيرو يلوس بسلام إيدو زرق تقبلوا محرت غيرلو باك أبيت في خيات جنزب أبي نيركا أيوة. بيت أبوها حديكا ولا حنت حتى خي حتته محرت غير له سلازي أبي فيسون كلته أربعة جناخت بمحرت هبتام زخون أملاخ نأنت تابع أزف كرنا عباي فقر غيره نحنا ببدلنا موتان كل ناس مس كريستوس هيوان جبرنا بسجا إيهم زدحانكم بس إفسود تعبونا دقمولنا أنت بمحرت Hello, Abi Margeta. قريتها إفيسون كلته أربعة thank you أربعة نحمشن جناخت بمحرت هبتام زخونا أملاخ نأنت تبع عزف كرنا عباي فقرو نحنا ببدلنا موتان كلوناس مس كريستوس هيوان جبرنا بسجا إيهم زدحانكم كلتي إنكا محرت نسجان أبحنت اللواب زي أمالت أنا حد إفيسون كلته أربعة نحمشن الرئيس لمزمورو እግዚአብሔር ዝተመስገነ ይሁን እዛ ናይ መዝሙር አገልግሎትና ኣብዛ መንጎ መሰጋገሪት ከነስፈሃ ኢና ማዕሪግ እንታይ ክንፅበ ኢና እቶም መዝሙር ሒዝና ንመፅእ ከዓኒ ናይቲ ንዝምሮ ምንጭን ዕምቆትን ዕላማን ከዓ ክንፅበ ኢና ንመንገድና ማለት እንደዘይኮነ ከዓ ኣብዚ ማሕበር ዲስካስ ንገብረሉ ከምዝና ሕጂ هو تسمعنا تصبح حراي ስለመዝሙሩ እግዚአብሔር ዝተመስገነ ይሁን አዴና አይነ ዓለም መዝሙር ማህሌተ መላእክት ይስማዓልና حراي ናብቲ አርእስትና ንሓልፍ ሎሚ ዝረአናዮ ስልጣነ ክህነት እንታይ እዩ ስሉሳዊ አገልግሎ ክህነት ዝብላ ስለምንታይ እግዚአብሔር ስልጣን ዝህብ ናይ ሚነት ይኹን ናይ ክህነት ይኹን ናይ መምህርና ይኹን ናይ ንግስነት ይኹን ስለምንታይ እግዚአብሔር ስልጣን ዝህብ ሰለስተ አርእስቲ ርኢና ስሉሳዊ ክህነት ማለት ከዓ እንታይ ማለት እዩ ብፍላይ ተንክልተ ዓሚቑና ሎማዓንቲ ካብ ዝረአናያን እየን ካብቲ ዝሓለፈ ግዜና ዝረአናዮ አርእስቲ እውን እቲ ግዜና ክንጥቀመሉ እቶም ሓለፋ ኣፍልጦን ርድኢትን ዘለኩም ነቲ ማሕበር ይጠቅም እዩ ትብልዎ ከተካፍሉናውን ጊዜ ኣለና ዕድል ኣለና ከምኡውን ከምዚ ናይ ሎሚ ኣብ ቅድሚ ሰብ ዘጉደልናዮ ጉድለት ክንእረምን ድልዋት ኢና ዘለኩም ሕቶን ርኢቶን እቲ ግዜ ናይ ጉባኤ እሞ ሕጂ እውን ግዜ ከይወስድ ናብ ጉባኤ ይሕልፎ ኣለኹ حرايت ጊዜና ንጠቀመሉ
حرايت جزينا يقبعي جزينا نتقاملو زا مستيرك هنا تخبد الله ديا أبز حلفة جزينا توم بزي مقراص نكتات الزلنا سلام تايزي مستيرك هنا نعنا ممهار زد لي النازل له أتي قداماي بيت كريستيان نهزبي بقع قلقلوت نمهاب بقعات كهنات مهيرة أستمهيرة أب كولاجات ديو أب حدارة مرتديو بقعات قلقلتي كتقبر كمزلوا بزوح جزيه بتخرسيان كمزي أبتر استون ريو كلاي بقول كناون أتي إذا قلقلوت زمنة سنة يمنة مسبلة كمالو زلوون قليسو سلازلو انتاي كان مالي كم زلنا كمون مئمنان ناتي قنوع حواريانات وي أقلقلوت كانت كمي قرنان السعبو باتي زي قنوع وي زي بقوع زخوانا أقلقلوت كين بكالك كمي قرنان لليو عبز حالفة قزينا بنصر في إنايو سلازخوانا نمنتا يزوي أقلقلوت زنعنا أقدس زخون خناتو مستيرة كهنات كبهال كلش بزح جزية زموا مستيرة كهنات تغينوس نخهنات زملكت رايمون عنا مئمنان مونتاي ملكتنا تباهيلو قصة زنها أقلقلوت جن كم وايكونن مالت سلازي نحنا مئمنان نحنا لك بيت كريستيانون أتي نتقنوع مريحنات كهنات كما قرنا نلليو كما قرنا نسعبو بات زي قنوع مريحنات كهنات كاين دانا غركه كما قرنا نلليو از عبا ارستي مالت أبوي مرقيت أخوي وعلكم እግዚአብሔር መስገን አማኑኤል ناتي حتوكم نالبات كابزي مصحف وصق خبل خلني ግን ብስተዛማድ ዝተተሓሓዘ ዋላ ተንቢብ ኣብ ብዙሕ ነገር ጠቕሶ ኣብቲ ካህናት ኣብ ክህነት ሓላፍነት ዘሎ ማለት እዩ ሕጂ ማለት ኦርቶዶክስ ክንብል ከለና ስኒ ታ ጥንታዊት ቀዳማዊት ዝነበረት ሃይማኖት እያ ብድሕሪ ዝመፀ ሃይማኖት ከዓ ብማይታ ሸሓት ኮይኑ ዘሎ ብሕልፊ ኣብ ከባቢና ኣብ ዓድና ካብ ንሪኦ ብዙሓት ሃይማኖታት ክፈጠሩ ብዙሕ ሰብ ካብቲ ሃይማኖታት ከልግስ ይፍተኒ ሕጂ ብዙሕ ሰብ ንብሎ ወይ ክኸውን ንኽእል ብተገምቶታት ብዙሕ ግዜ ክህነት ክወሃብ ከሎ ኦርቶዶክሳዊት ቤተክርስትያን ናይ ኤርትራ ብዙሕ ፎከስ ኣይትገብርን ኣብቲ ባይብል ሕጂ ብዙሕ ኣብቲ ስርዓት ሕጊ ቤተክርስትያን እያ ሕጂ ብዙሕ ክንዓቢ ከለና ምናልባት ኣብቲ ትምህሮ ኣስተምህሮ ዝነበረ ብዙሕ ብዛዕባ እቲ ሕግን ስርዓትን ናይ ቤተክርስትያን እምበር ኣብ መፅሓፍ ቅዱሳዊ ዝኾነ ብዙሕ ዘተኮረ ኣይነበረን ኣይኮንኩን ዝብል ዘለኹ ግን እንድዒ እቲ ብቕዓት ከመይ እዩ ነይሩ ኢልኩም ትግምቱ ካልኣይ ነገር ከም በዓል ቴዎሎጂ ስኩል ገለ ስለምንታት ስለዘይነበረ እቲ ሰብ ባዕሉ ፃዕሪ ክገብር ክእል እዩ መንፈሳዊ ዕቤት ክዕቢ ማለት እዩ ግን እንታይ ክብል ደልየ በተቃላልስኒ ተሓታትነት ናይ ክህነት ወይ ናይታ ቤተክርስትያን ኣሎ ዶብዚ ክንብል ንኽእል يغني لقلت خوينات لكم ده تاني كوين خدق مولا دحان كتن كفامون دحر زي تردي اخ دق مليها
أبقعتن زي بقعتن تهج هواريا وأقلقلوت ست بيت كريستيان تحتاتن تالوادو ساريا تحتو ማለት ምስቲ ኩነታት ተሓሒዘን ደ ምክንያቱ ሰብ ካልእ ሃይማኖታት ብዝመፁ መፅሓፍ ቅዱስ ንፈልጥ ኢና ብዝበሉ ነቲ መፅሓፍ ቅዱስ አንቢቦም ነቲ ቤተክርስትያን ከይድ መላለስ ጥራሕ ብዘልማት ፅቡቅ ከፍልጦ ስለዘይከኣሉ እቲ ሰብ ብቐሊሉ ናብ ካልእ ተታሊሉ ይኸይድ ሕጅስ ከምኡታት ኮይኑ መስለኩም ካብ ላዕሊ ዝጀመረ ክሳብ ኣብቲ ክህነት ዘለውን ሓላፍነት ዘለዎ ዶ መስለኩም ونات ولا بزا متحف ابزنا ناي كهنسنا حلافنت كغدل كم زي بلو كفلطن كمارامرن كم زلو يزغلص موسي كم خوين سلازرا عينس كم يخم تريوانا ذا حتوي كاني لي بفري كتللي وميهم نديلو حجي ካብ ካልእ እምነታት ምሂርና ኣረዲእና ናብ እምነትና ነምፅኦ ህዝቢ ዝበዝሕ ዋላ ካብ እምነትና ናብ ካልእ ሽፍቲ ዝገብር ህዝቢ ዝበዝሕ ናባኻ ተሓቶ هو ዝኸይድ ኣነ ብናተይ ናብ ካልእ ዝኸይድ ዝበዝሕ ኣነ እቲ ዝኸይድ ከዓ ብብዙሕ ኣጋጣሚ ረኺብካ እንታይ ኮንካ ኦርቶዶክስ እምነት ገዲፍካዮ እንታይ ስለ ዝረኸብካሉ ናኡ ኸይድካ ኢልካ ተሓቶም ኮለኻ ኣብ መሰረት እምነት ናይ ኦርቶዶክሲ እዝን ጌጋ ስለ ዝረኸብ ኩሉ ገዲፈዮ ዝብል ሰብ ኣይተረክብን እያ መብዛሕትኡ ግዜ ዝብልዎ ኣነ ዋላ ሓንቲ ፍሉጦ ኣይነበረንን ይሰቲ ነይረ ይሰክር ነይረ ይዘውር ነይረ ከምዚ ገይሮም ረኺቦም ግን ካብ መስተ ካብ ከምዚ ኣላቂቖምኒ ብኡ መሰረት ከዓ በዚ ስዕብ ኣለኹ እዩ ዝብል ማለት ስለዚ ኣብ ቅድሚ ኣምላኽ እቲ ብዝተፈላለየ ፀገማት እንታይ ነይሩ እቲ ፀገማት እንተዳልና ብዙሕ ክኸውን ይኽእል እዩ እታ ቤተክርስትያን ግን መጀመርያ ነቶም ማዕርገ ክህነት ክትህብ ኮላ ብግቡእ መልሚላ ምስ ነበረ ፀገማት መልሚላ ኣሰልጢና ተመልሚሎም ምስ ሰልጠኑ እውን ግቡእ ሓልዮት ገይራ በዝን ተናባበሩ ስራሕኩም ከዓ ለይትን መዓልትን ክህነታዊ ኣገልግሎት እዩ ኢላ ነዚ ክትገብር ኣይከኣለትን ክልተ ነገራት መጀመርያ ከምቲ ዝግባእ ኣይመልመለትን ካልኣይ ከዓኒ ነቶም ዝተመልመሉ እውን ከተመሓድሮም ኣይከኣለትን ክንደይ ብቑዓት ሰባት ኣብ መንደቕ እንድሕር ውዒሎም ኣብ ካልእ ሸቐጥ እንድሕር ውዒሎም ነቲ ክህነታዊ ኣገልግሎት ግዜ እውን ክረኽቡሉ ይክእሉን እዮም ማለት ድሕር መዓልታዊ ኣብ መንደቕ ኣብ ስራሕ ጉልበት ዝውዕል ኮይኑስ ማእስ መን ወንጌል ከርክበሉ እዩ ስለዚ እዝታት ፀገማት ነይሩ ካልእ እዚ ሕጂ ብኢድና ንረኽቦ ዘለና ኣብ ሞባይልና ብቐሊሉ ንረኽቦ ዘለና መፅሓፍ ቅዱስ ብብራና ተፃሒፉ ኣብ ዓበይቲ ገዳማት እንተዘይኮይኑ እምበር ብቤተክርስትያን ደረጃ እውን ንኽትረኽቦ ቀሊል ኣይነበረን እዩ ካልእ እቲ ቋንቋ ብቋንቋ ግዕዝ ምንባር እውን ኩሉ ግዜ ወንጌላ ቤተክርስትያን ከይተነብእ ኣይውዕልን እዩ እቲ ህዝቢ ግን በቲ ዝሰምዖ ቋንቋ ተረዲኡ ወንጌል እዚ እዩ ዝብል ዘሎ ኢሉ ክሰምዖ ምርዳእ ፀገማት ነይሩ እዩ ስለዚ እንታይ ሕጂ ነቲ ጉድለትና ብውልቂ ይኹን ብደረጃ ቤተክርስትያን ይኹን ነቲ ጉድለትና ክንኣምነሉ ንዕኡ ስለ ዝኣመነት እያ ቤተክርስትያን ከዓ ምዝኹ ዘሎ ጾር ነዚ መፅሓፍ እዚ ብቋንቋ ኣዳልያ ኣብ ገዳማት ጥራይ ዝምስጢራት ዘሲ መውዛሕትኡ ኣብ ገዳማት ጥራይ ብቋንቋ ግዕዝ ጥራይ ዝርከብ ዝነበረ ህዝብና ኣንቢቡ ባዕሉ ብዛዕባ እምነቱ መሰረተ እምነቱ እንድሕር ኢናያሲ ፍኖተ ብርሃን ፍኖተ ህይወት መሰረት እምነት ተዋህዶ ቤተክርስትያን እያ ትብል ማለት ንመፅሓፍ ቅዱስ ይኹን ንምስጢራት ቤተክርስትያን ይኹን ንኣእማደ ምስጢር ይኹን ንካልኦት ሕገጋት ይኹን መንፀፍ ወይ መጀመሪ ዝገበረ እዩ ስለዚ እቲ ጉድለታት ብንጹር ነይሩ ነቲ ጉድለታት ንምምላእ ኢኻ ሕጂ እቲ ፃዕርታት ዝግበር ዘሎ ተመሊሳ ክትከውን ተስፋ ገብር ተወሳኺ ሓሳባት ከዓ ኣቦታት ኣለው ኩሎም ይከታተሉና ኣለው ኣማኒኤል ተመሊሳ ክንሓልፋ ዶ ነዞም ኣቦታት ዕድል ክንህብ هو نتوما أبوታት قوم እንዴት ጽበደ ልኳ ነው አንል ካለዮ ተስማዕና
آمين كلنا قال هو يسمع لنا هراي أبيك أشو ولدة تنسى يسمع له نأتهم يسمعني زين هراي أبانا ملي سما أمجن توسخ دما كهب بيت كريستيان زي مهارات بيت كريستيان زي قاسيات بيت كريستيان دما زي عبيت زي أكبت راح يكونن كنبل انتهي لمنا نرى ما أبانا بتام وداتا حدا كهنسي كهنت تقبلوا مسكالا بجبو أميتو مانكا ويدما فرازا أمن دقن أبكس كواسن زوعلن دحر كوينو أبكن دبقى الأملاخ سبزن الدق أبكن دبقى الأملاخ بوانجل دما سبز خسكس مدرخ خسكس ويدما أمنخن الدق زوعل انت دا كوينو اتهم إمانان كقلقلو أي خؤلون إيام حجي مبزحته بيت كريستيان صقما انت دعلنا دخنتيو دخاد ما يكونتن انت يدعى قبؤنا سلازي نقبر ايو من البات حجي نحنا ابزي لنا بيت كريستيان ديتنا بابرنا تتغون من البات حجي بسرح انه اللي ولا جزيه ويدما كاب سرح انه وصل له جزيه كون مخاله نيرو مالتيو حجي بيت كريستيان قباء من انت تقبر نحنا دما انتي كنقبر قبونا دما كنقبر نزحلفو أبوتات ناسي كل جزية خم نبلو ندنقو منا غنياتو كم زلومي ترلينا بكمبيوتر ترلينا أم تليفوننا أبزخونا قال أملا خلو أبوتاتنا إذا حجي أب كله تزرقي حزلو تصحيف زلو نخص حفقن أب قربت تيل قربت في حقم قلم بس بيصم برعي صريبم شمعون اين برامن بغاز ويدما حوي انديدم بناي حوي برهان بعنچتيهم صحيفمو كم تزقبؤ كم تنسم زقبرو ونبرو كم مؤمنان كي يرخبو نرم كنبل انتدأ خوينا اي رخبون يم نرم زم ابوتات زياتهم ما اتي قال أملاخ كزرقاح أقل قلوت كسفح كلنا تاكن قبر قبعنا قبؤنا كنقبر دماء يقبعنا مسمع بأمنت كان مسمعيا مسمع دماء قال أملاخ ويدما قال كرساسي بلنا رومي عسرته شوعته أما حجي نحنا ولا كابت زحلفه كحشلنا مئنتي كاباناون ندقنا زحشه استمرو زحشه أقل قلت كرخبو نحنا دما كنواسع بكل نجر بتكريستيان بوزح نجر يا تقلقل مو زيادة مجمري أبيك أشنت قبل نصنيحو عشر قبل نصنيحو كاباي جميركا عشر نبيت كريستيان أي هابنان عشر دما نمانينا نسرقو
ንእግዚአብሔር ቃል በቃላ ሰረቅኩምኒ ኢሉ ብምንታይ ሰሪቕናካ ዕሽር ናብ ቤተይ ክመጽእ ዝግብኦ ኩልኻትኩም እንታይ ገበርኩምኒ ሰረቅኩምኒ እሞ ሕጂ እውን ዝያዳ ኣገልግሎት ክሰፍሕ ኩልና ድማ ኣገልግሎት ክንረክብ ኢደ ኢድካ ክንብል ዝግባአና ክንገብር ድማ እግዚኣብሔር ንኹልና ይርዳአና እታ ካልኣይቲ ቦና ኣምፅኦማ ነበሩ ማኑኤል ሓውና እውን መሊስካያ ካብ ዝመፁስ ዝወፁ ይበዝሑ ግን ፈላጥ ትብሎ ሰብ እንታይ እዩ ነቲ ዝነበሮ ፈሊጡ ነቲ ናይ ካልእ ፈሊጡ ድማ ኣማዛዚኑ ክኸይድ ከሎ እዚ እምቢበዮ እዚ ፈሊጠዮ እቲ ሓደ ድማ ምስ ፈለጥክዎ እቲ ዝሓሸን ዝበለፀን ኮይኑ ረኺበዮ ኢሉ ክኸይድ ከሎ እዚ እንታይ ኢኻ ትብሎ ፈላጥ ኢኻ ትብሎ ነቲ ሕጅዎ ዝነበረ ቤቱ ዘይፈለጠ ግን ቤት ካልእ ፈሊጡ እቲ ቤት ካልእ ፅብቕ ኢሉ ክኸይድ ከሎ ግን ዋላ ከም ሰብ እውን የውቅሰና እምበር ኣየመጉሰናን እዩ ክፈልጥ ደሊ እምነተይ ክመሃር ደሊ ኢልና ተማሂርና ዘይጠቕመና ተኾይኑ ካልእ ዝጠቅም ተኾይኑ ክንደሊ ደኣ እምበር ነቲ ናህና ከይፈለጥና ንኻልእ ኸነፀብቕ እንተ ደኣ ኮይንና ናይ ብሓቂ እዚ እውን ንዓኻ የትሕተካ ንሰብ እምበሪ ኣየኽብሮን እዩ እሞ ብኸምዚ ክንሪኦ ኩልና ድማ ግቡእና ክንገብር ዝያዳ ቃል ኣምላኽ ክሰፍሕ ቃል ኣምላኽ ድማ ኣብ ዘርኢ ድማ ህይወት ክንረኽበሉ እግዚኣብሔር ይሓግዘና ኣቦና ኣቦሽ ተስፎም ምሳና ስለ ዘሎ ኣቦና ኣቦይ መርጌታ ምናልባት ተልይዎም ፅቡቅ ከም ተኾነ ግን ኣቦና ኣቦሽ ተስፎም ክዓፅወልና እዩ ማለት እዩ ዓራይ እኔለይ راي قال له هو يسمع لنا أبونا أبيك الشغل تنساه أتي هنا توساخ حتى نتلينا سمعكم أنا لا تنبونا هوتي راي Oh my gosh أنا سي قربتي كهنتو يزبلكم ماسي إتي ناي مستري كهنسي نمنتاي تقبلنا منتاي نمهرو زلنا بتعمي نعي حنت ختنتنا دلي بذات تمهركوا أبتا ناي سلساوي أقلقلت كهنتسي أب سلسة مغيلو أقلقلت مسوي أقلقلت قال أقلقلت عرقيو حجبتا أبتا ناي انتاي لبتا تحتي كابزن سلسة أقلقلت نحدي زوجدلا كهن كاب مسرت نبيات حواريات كويمي نخرستس وكيلو أب كندي كويني أب كندي أب كندو أخويني أقلقل اللهو كبل كنت أي كألون أي جبونيو حجي إزي تعت ملالي يخوننا مالتنا عنا نتي ناي مستيرا كهن مفلاتسي نعي بالطعمي بحلفتها أقلقلت قال تبل أبتا قصري كلتا 267 وين حمشتنا بخلتا تقلتا أقلقلت قال حدا خابتم عندي ما أخل هواريات أقلقلتيو حجي سيتي حقي اتناي قالني أملاخ حقي زنقريتي سلستيو قبر زلوه كابزي أنا حنت توديلو قد ناي حقي كم أقلقلت ناي كهنا تقبر على الكات السخازي حجي كتلوليس يمهرك مالتي بحلف زنحنا جزء كندي كانت هلو اتني أملاخ قال بحق اليوم زبولو زيلس إزي يمهرنا مو إزي أخب بلادي لي أستنتيني يعتر بومو ترديعتني حجس نتم كانت نسترى كانت تايمه مهانوس سغيل كاب زخواني كيدا يتخيلن تمرمر تستوعلمو اتناي قال أملاخ كمي جيروم كم زبلو نزري خاص يحجزك بتعامل اسمع لنا نكنوسن أملاخ وكيلو نبيت غرسن وكيلو أب ساعاتنا أب جزيونا أب جزاهير نملس تنسحو تعارقو قبل كله دمس أملاخ مهانو أب كابو وساي نبرخت زي كون
ቃላት ክዝረብ ከለኻ ኣለሊና ንኽንውስን ኣየናይ እቲ ኣብ ንስሓ ንሕዞ ኣቦውን በተቐጢን መገዲ ኸይዱ በቲ ብቐጢን መገዲ ክመርሕ ዝኽእል ምዃኑ ክንውስን እንተኮይንናሲ እቲ ኣፍልጦ ክህልወና ኣለዎ ከም ዝበልክዮ ብጣዕሚ ጽቡቕ ካልእ ሕቶ ተሊ ርእይቶ قال هو تسمع لنا ثانك يو امين امين والله قال هو تسمع لنا هراي ابيك اشتسفو ما اخلنا له قال معدان هبوم بصلوت كعسولنا نبيك اشتسفوم ناب اود مهرت بتحتنا حاتت راح كما يمسيهم كما يكنيهم كلهم سدرا بيت مداني عالم እግዚአብሔር አምላክ ለተመስገነ ይሁን አበና በመርጌታ ስለቲ ዝማሃሩና እግዚአብሔር አምላክ ቃል ህይወት ይስማዓልና ንዓና ድማ ኣብ ልብና ክነዓቅሮ ክነስተንትኖ ክነብረሉኻ አምላክ ይደግፈና ንሽት ላይ ኣብዛ ቀሪባ ዝነበረት ሕቶን ኣብዛ ዝተተንተነት ትንታኔ ንሽት ክብል እሞ ንዓውን ስለ ዝተንከፋኒ መደብና ክነዓፁ حقها ده أماني الحاونة تي كهن دياقون نمعارك مثلا كله اتمرجع اتمسكرنت كما يجي رقم زمس من بعض حالات قفلتات رئينا يعني نكون تسفى قبر بتمرت ترايون زي كونه ابطال العمل هون كم زبلنا اتوم تقلقلتون زمسكر له خون كم زلوي مغنياتو كنبرلو دما سلا زلو نتقمهرو عيوسي كنبرلو سلا زلو بتخرسيان بزي ملمي لا اخت حلفو زلو تماهيروس تقبريو شعو نعيو نسب قالو دما كافلو زخل كون كم زلو اذا حجي مسكرنا ناي بتخرسيان دي حاده كهن ويدياقون كشيه من كله بتخرسيان بملهم تميمنا مالتي نزل نجار زي يدقف وديهم تأمنوا لديهم تقبلوا وديهم تقاوم حدا خلتن اليوم زي حجابتي صفوف من فساوى سرار حنايم محبر إيماناني نحن زارب زلنا كم زلوسي يكونن بعمز كابت غرسيان سوقل زلو واني نازلنا حج انت داري خيو زي قبر وزي كحدو خحيدنا كحيدكم كحيدم تبعيلهم زر زلو وان كارلو مالتي نريهم كلنا زي نايتهم كلنا يكفى شرح زقبر أبتكون عسرة عن بتغرسيان قل مستمهرة زي نبرلو منفساوينا مع عرقة كانت يبقى تبهيلو يوخشيام زكاة المالتي مسكرنا نايم إيمانان يدليو حجي أبزي كم قلت وقدم بتغرسياننا بفلاي أبعدنا نتوم من نبابرهم كم وصل زنبرة نتوم كهنات ناي حريش بوتاتات بمهاب قرات ناي كهنت تبهيلو أقلقلت كم دموزهم يوهابهم نيرهم محارسهم كأي نابر نيرهم حجزي نتعيهم جن أيقلل لهم نيرو زيادة زحرس بوتا يمزرخ بنيرهم منبر يتعيو كابتي نعيو وانجيل خدهبو حارا يقبروا من نيرو كاد أمور زبازح زقادة مليشهم عيو ناي حرشة ناي محارس
ክገፍሖም እሞ ካልኩ ኢኻ ትሪኦም ነርካ ግን ዝኩሉ እናገበሩ ከለዉ ኣብ ግዜ ጸሎት ለይቲ ነቕሑ ቅዳሴ ኣገልግሎታቶም ገብሩ ከለዉ ኢኻ ነይሩ እዚ ኩሉ ከዓ ተሪፉ መሊሱ ከዓኒ ሕጂ ማዕረ ሰቦም ኮይኖም ርቡሕ ደሞዝ ኣብ ዘይብሉ እዋን ከዓኒ ንኣገልግሎት ጥራይ ክምልኡ ሕጂ እንታይ እዮም ክገብሩ ማለት እዚኦም ሰንኮፍ ዝኾነ ኣገልግሎት እዮም ክህቡ ማለት እዩ ሕጂ እቲ ዝጎድል ዘሎ ብምንታይ እዩ ዝጎድል ዘሎ ብክልቲኡ ወገን እዩ ዝጎድል ዘሎ በቲ ቤተክርስትያን እዚ እዩ ኣገልግሎት ካህናት እዚኦም ሰልጢኖም ነዚኦም ከዓ ከገልግሉ ክኾኑ ዘለዎም ኢላ በቲ ሕጊ በቲ ትክክል መምዘኒ ክትህብ ወይ ክትከይድ ኣይፀንሐትን እቲ ምእመን ድማ ቤተክርስትያን እትሓቶ ሕቶ ክምልስ ኣይፀንሐን ከምዚ ኣቦና በቀሸወለ እንታይ ክብለሉ ፀንሐ ዕሽር ሕጂ መመሓደር ንቤተክርስትያን እዩ ዕሽር ካህን እውን ካብኡ ኣገልጊሉ ኣብ ካልእ ዕዮ ክፅመድ ከም ዘይብሉ ንርእሲኡ ተመጊቡስ ንኻልኦት ድማ ክህብ ክኽእል ምእንቲ ብቴዎሎጂ ክመሃር ኣለዎ ስርዓት ቤተክርስትያን ክመሃር ኣለዎ ኣብ ጸሎት ክነቅሕ ኣለዎ ኣብ መንባብ ክነቅሕ ኣለዎ እዚ ኩሉ ከይገብር ግን ናብቲ ድራር ዕለት ከማዕዱ እንድሕር ተገዲዱ ዋላ ነቶም ክኸዶም ዘለዎም ክገብረሎም ዘለዎም ክገብር ኣይክእልና ኣሎ ማለት እዩ ሕጂ እቲ ጉድለት ብኩሉ ሸነኻት እዩ ፀኒሕ እሞ እታ ዘምፀኻያ ሕቶ ምክንያት ክኾኖም ክእል እዩ እቶም ዘመኽንዩ ግን መብዛሕትኦም ዘይሰምዑ ወይ ኣብ ገለገለ ዝነበሩ ብዓርከይ ዓርከይ ዝኸዱ ክሳብ ሕጂ እውን ዘሎ ዝኸይድ ማለት እዩ ብፍላይ ኣብዚ ሕጂ እዋን ናይ ዘመናዊ ትምህርቲ ብዘሰዓቦ ኩነታት ነታ ናይ ቤተክርስትያን ኦርቶዶክስ ከም ድሕርቲ ዘይዘመናዊት ገለ ዓይነት ተራእዩ ምሳኻ ኣካዳድንኡ ድዩ ባካያይድኡ ድዩ በገለ ድዩ ዝመዛዘነካ ብዓርከይ ዓርከይ ተኣትዎ እዩ ዝበዝሕ ዘሎ ማለት እዩ ከይዶም ምስ ረኣይዎ ብዙሓት ግን ነቲ ሪያሊቲ ምስ ፈለጥዎ ናብ ንቡር ዝምለሱ ናብ ሂወቶም ዝምለሱ ከዓ ብዙሓት ትርኢኻ እሞ እቲ ጉድለታት ከምዚ ጌርና ክንሪኦ እታ ሂወት ዝበለታ ትንታኔ ግን ናይ ብሓቂ ፅብቕቲ እያ ሎሚ ካህን ማለት እንታይ ማለት እዩ እቲ ብፀላኤ ሰናያት ብሰይጣን እውን ዝግበር ዝቕባእ ፀለሎ ንክትፈልጦ ካህን እዘን ኣገልግሎት እዚአን ክገብር ከሎ እዩ ካህን ዝበሃል ካብዚአን እንዳእታያ ጉዲሉ እዩ እዚ ቤተክርስትያንና ዝኸውን ዘሎ ሕጂ ሎሚ ነዚ ኣፀቢቕና ክንሪኦ ምስጢረ ክህነት እንታይ ማለት እዩ ክንፈልጦ ንኽእል ነርና ስኒ ብዙሕ ነገር ኣብ መንገድና መቕናዕና ኮይኑ እዩ ዝስማዓኒ ጳጳስ ሳራ ጳጳስ እዩ ፓትርያርክ ተራ እሞ ጳጳስ ወሪዱ ጳጳስ ተሸይሙ እንታይ ፍልልያ ኣለዎ እንታይ ኣፍልጦ ዘይብልና ምህላው እቲ ማዕርጋት ከመይ ጌርካ ይወሃብ ከመይ ጌርካ እንታይ እቲ መስፈርቱ ንሕና እንታይ እቲ ሓላፍነትና ብምንታይ ኢና ከነለልዮ ዝብል ክንፈልጦ ስለዘይፀናሕና ጳጳስ ወሪዱ ፓትርያርክ ወሪዱ ሰዋት እንታይ ፍልልያ ኣለዎ መን ከውርዶ ይኽእል ብኸመይ ክወርድ ይኽእል እንታይ ክገብር ይኽእል እንታይ እቲ መስፈርቲ እውን ዋላ እኳ ተተነገረና ገሌና ብዙሕ ግዲ ክንህቦ ኣይፀናሕናን እንታይ ማለት እዩ ማዕርግ እዚ ሰማያዊ ማዕርግ እዩ እዚ ሰማያዊ ህበት እዩ ሓንሳብ ምስተዋህበ ዘይሕደግ ማዕርግ እዩ ዝውሃብ ከዓ ንሓላፍነት ንዕዮ እምበር ንኻልእ ብልጫ እውን ኣይኮነን ዕዮ ናይዚ ኩሉ ህዝቢ ህይወት መንፈሳዊ ህይወት ተሰኪምካ ናብ ክርስቶስ ከጥምቱ ክትገብር ማለት እዩ ከምኡ እንተዘይጌርካ ከም ዝንስሑ ኣበስኦም ነጌርካ ከም ዝንስሑ ተዘይጌርካ ግን ደሞም ካባኻ እዩ ዝብል ቃል ኣምላኽ ስለዚ ብሓላፍነት ናይ ህይወት ሰባት ዝሕተተሉ ማዕርግ እዩ እቲ ማዕርግ ወይ ስልጣን ዘብሎ ከዓኒ ናይ እግዚኣብሔር ሓላፍነት ናይ እግዚኣብሔር ስልጣን ስለ ዘለካ እምበር ከምዚ ድላይካ ትገብር ፈላጭ ቆራጭ ኮይንካ ማለት እውን ኣይኮነን እሞ እዚአን ከነለልየን እንተኽኢልና ኣብዛ መድረክ እዚኣ እዚያ ናይ ብሓቂ ፅብቕቲ እያ ንኻልኦት እውን ከነካፍለላ ንኽእል መድረክ እያ እሞ እግዚኣብሔር ኣምላኽና ዝተመስገነ ይኹን ኣፀቢቕና ነተኮረላ ንሕና ድማ እንታይ ግቡእና ነቲ ቤተክርስትያን እትደልዮ ግቡእና እናፈለጥና እንተኸድና ድማ ነቲ ግቡእና እናማልኣና ንሕና ድማ ናብቲ ዕብየት ቤተክርስትያን ተራና ክንፃወት ንኽእል ኢና እሞ እዛ ናይ ሰላም ፀሎት ክንገብር እዚኣ ገርና ክንዓዙ እግዚኣብሔር ኣምላኽ ንኩልና ይደግፈና በስመ አብ ወወልድ ወመንፈስ ቅዱስ አሐዱ አምላክ ምእንቲ ሰላም ጽለ ጸሎት ከም በሐድሽ ኩሉ ዝሓዘ እግዚአብሔር አብ ጎይታና መድኃኒና ኢየሱስ ክርስቶስ ምእንቲ ሰላም እዛ ሓንቲን ልዕሊ ኩሉ ዝኾነትን ቅድስት ቤተ ክርስቲያን ንልምን ኣለና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ
نخل سلام سلطان زلو እግዚአብሔር አምላኽና እዩ ጸልዩ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ዋድካ ከምታ ኣብ ሰማይ ከምኡ ድማ ምድሪ ይኹን ያለትን ጌራና ለማበና ንሕና ዝበደሉና በደሎም ከም ዝሓደግናሎ በደልና ናብሳና ሓደገልና ካብ ክፋል ሕናና እምበር ፈተና ይተትወልና መንግስት ሓይልን ክብር ምስጋናን ዘለኣለምነት ካይማ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግል ኢኸ ብስጋውን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክለኹ ንስኻውን ንስብለኽቲ ኢኸ ፍርማጠንኩም ብሩኽ ኦም ለተጸጋ እግዚአብሔር ምሳኺ ብስ ደስ በልካ ሓጢኣትና ሓርገለና ፍትወ ኢየሱስ ክርስቶስ ምእንታና መዓዝ ዘመንልና ኣሜን ونخلو تحز እግዚአብሔር ንልምነካ ንማልደካና ኣለና ንጉስ ሰላም ሃበና ኩሉ ይብቃና ኢኻሞ እግዚአብሔር ኣጥርየና ጸጋኻውን ኣፍስሰልና ብዘይካ ካልእ ንፈልጦ ባዕዲ ኣምላኽ የብልናን ቅዱስ ስምካ ንሰምን ንጽውዕና ኣለና ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነብስ ወከፍ ኣሕድር ኣብዚ ዓለም እዚ ብምንባርና እውን ብሰላም ሓሉ ንመራሕቲ ሃገር መመሓደርትን ንሃገርና እውን ብቅዱስ ስምካ ሰላም ሃባ ኣብ ዙርያና ንዘለዉ መኳንንትን ሰላምካ ብዝሓሎም ኣብ ምእታውናን ምውፃእናን ንዘለዉ ጎረባብትና እውን ሰላም ሃቦም ብህድእን ብቕኑዕን ህይወትን ክንነብር ብኩሉ ሰናይ ኣምልኾ ድማ ንዓኻ ንእግዚአብሔር ብምፍራሕ ብሕያውነት ክንነብርን ብክርስቶስ ምስኡን መንፈስ ቅዱስን ምስጋናን ጽንዓትን ዘለካ ሎምን ኩሉ ሰዓን ንዘለኣለመ ዓለም ኣሜን ቅዱስ እግዚአብሔር አምላኽና ነዛ ሰዓት እዚኣን ነዛ መዓልቲ እዚኣን ዝሃብካና እታ ዝሃብካና ሰዓትን መዓልትን ድማ ኣብ ቤትካ ኣብዚ ዘለናዮ ቦታ ቤትና ኮይና እውን ብጸሎት ክንነቅሕ ንምስጋና ደው ክንብል ስለ ዝገበርካና ክብርን ምስጋናን ንዓኻ ይኹን እቲ ንሕና ብጸሎት ነገርናካ ለመናካ ክሰምዓና እግዚአብሔር ኣምላኽና ፍቓድካ ይኹነልና ሕጂ እውን ንስኻ ብቓልካ ትዛረበና ጸኒሕካ እሞ ንሕና ድማ ተዛረብቲ ጥራሕ ደይኮንና ሰማዕቲ ክንከውን ንስኻ ግዘና ሰሚዕና ድማ ኣብ ክንዲ 1 30 60 ሰናይ ፍረ ክንፈርየሉ ኣብ እምነት ክንጸንዓሉ መገድኻ ክንሕዘሉ ሰማያዊ ነገር ክናፍቐሉ ዘለዓለማዊ ነገር ክንደልየሉ ድማ እስኻ ሓግዘና ቅዱስ እግዚአብሔር ኣምላኽና ነዚ ንመሃሮ ዘለና እንተ ደኣ ፈሊጥናዮ እንተ ደኣ ተረዲእናዮ እውን ኣብ ቤተ ክርስቲያንና ወሪዱ ዘለውን ኩሉ ተረዲእና ፈሊጥና ንየማን ንጸጋም ከይንብል ኣብቲ ዝኣመናዮ ክንጸንዕ ይሕግዘና እሞ ንመሃሮ ዘለና ክንዓቁሮ ኣብ ኣእምሮና ክንቀርጾ ድማ እስኻ ሓግዘና ብምስማዕ ጥራሕ ጽድቂ የለን እሞ ነቲ ንሰምዖ ክንገብሮ ድማ እግዚአብሔር ኣምላኽና ንስኻ ርድኣና ከምዚ ንዓና ንሰምዓሉ ሰዓትን ዘስምዑና ኣቦታትን ዝሃብካና ሰምዕሉ ግዜ ወይ ድማ ዘስምዕዎም ኣቦታት ድሰኣኑ ድማ ሃበልና ቅዱስ እግዚአብሔር ኣምላኽና እንጽበዮ ዘለና በዓል ምምራቕ ቤተ ክርስቲያንና ድማ እታ መዓልቲ እቲኣ ውሳኔኻ ትኹን ፍቓድካ ትኹን ኩሉ ነገር ድማ እስኻ ኣጸብቐልና እታ መዓልቲ እቲኣ ንዓኻ ንኽብሪ ንዓና ድማ ንምድራዊ በረኸት ንሰማያዊ ህይወት እንረኽበላ ግበረልና ካብ ኩሉ ዕንቅፋት ካብ ኩሉ ፈተና ሓሊኻ እግዚአብሔር ኣምላኽና ኩሉ ዝሕጐሰላ እስኻ ድማ ልዕል እትብለላ መዓልቲ ግበረልና ቅዱስ እግዚአብሔር ኣምላኽና ጠጥዑ ዓድለና ጸለናዮ ምእንቲ ሰላም ድማ ሰላም ካባኻ እሞ ሰላም ካሃበና እዚ ብሃገርናን ጎራብትናን ዘሎ ኣብ ሙሉእ ዓለም ወይ በብኩርንዑ ዘሎ ሽግር መከራ ክሕደት ጥልመት ውግእን ወረ ውግእን ኩሉ ሰላም ዘጥፍእ ነገር ኣርሕቐልና ሰላም ዘምጽእ ሃበና ነቲ ዝሃብካና ሰላም ድማ ኣኽቢርና ክንሕዞ ብሰላም ክንነብረሉ ድማ እስኻ ርድኣና
سلام كاي كونان كليخان سلام كاي كون كان كليخاننا تايدا أنا تذهب كنا إنا محازوج أني قنامو كما يكمنا خم نحزن دما لبن مسو على نهبلنا طبب كاجلس علنا أمرنا خسفح لبنا خنقبر السخارد عنا سلام كم زو على سلام حضرنا أبسقايا بحمام زلوا بصلاة ذكرنا زولنا كلهم حمام فوصلنا حزينهم زلوا حزن زخبر دم أصعنا نعلنا زعرف من قص خور سلنا دراء لسئنهم أبتميت أبسم زلوا دم إيد كايد برخ زرق حلهم بإيد سابقون بإيد ديابلوس بحاتي التأثر كلهم دم فتحلنا قدس إجابي رام لغنا كبدينا قدس رنجل مريم بركة رديت فلنا سلام عليكنا خنا مسكنك سلام حدير كارما نايت بحسابات قبرنا أبسمايات تنبر ربنا اسمك يقدس من قصات مسا فارك كنت أبسمايكم دمام دري هن علة تنجرانا لهم نوم هبنا نحن نزودلنا بدلهم كم زحرقنا لهم بدلنا أوسانا دقلنا وكفارنا نبرة فتنايت أتونا من قصنا حيلن كبر النزل علمنا كإما أمين أزت يا مريم بناي قدس جبريل ملا سلام تا سلام لك الله لنا غدن قليخ بسقاخون دنقليخ أدي جابير صبات قويتا سراوي سلام لك الله نسخان السبرغتيغي فراكر سغم برغيوم تسقا جابير مساقية وفستدس والكي حتياتنا خسر يلنا نفت ودغي يسكر ساسمن تانا محرت لمن لنا أمين يفتح ويسرق جنام لك المدان يسكر ساس كانليك كانا سريات يادم ساتي أبسا ولدو لبروك ساتي بران أنتم أبي كانت وعيد يا كانت رون سايروك سانت ببسمكمو كونو فتانا ونسحانا يرسيان سكران سميت زيو مهار النكسوس مال عصر تغلتك زيو مهار النكسوس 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 صقون أبيك أسيس بصلتك قدس زحلف محرنا بزمصد محل والنبا في المنفس قدس بأنت جزتنا مريم مهار النكسوس مال عصر تغلتك بأنت جزتنا مريم مهار النكسوس بأنت جزتنا مريم نكسوس بأنت جزتنا مريم نكسوس بأنت جزتنا مريم نكسوس بأنت جزتنا مريم نكسوس بأنت جزتنا مريم مهار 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 نكسوس صقا قويتانا إيس كرسوسن فرق جابيه ربون حبرة منفس قدسن مساين مسكلخمن يخون كلكم كابتف على ليبتا حبيركم نازم سخم أبوتاتن أديتاتن أحواتن حاتن دما زيابير سلامو يبزحلكم برخطو يفسلكم برخم الشاتك برلنا آمين علي وتسمع لنا بوتاتنا كلكم آمين آمين نقول لها نقاله وتسمع لنا قال هو تسمعنا من مرقيتها غريت لو مش تذكركم تعم تسكوني ثانك يو آمين بيتكم يبارك بيتكم يقدس እግዚአብሔር أفتنا مجمّر يغور وأبياتنا نراقم نحن يتسقم سالا زدولكم إنا خافلي رهيبنا سبا thank you آمين أنا أستيوك على هو تسمع لنا بوتاتنا thank you تبقى تباهرنا على هو تسمع لنا آمين تبقى مشات آمين آمين سلام ليتي صباح بصلاة تركي الرهبنا آمين